ድዩ ንዓና ሆይ ሆይታ ፈኸራ ዋጭ ዋጭ ከዳሞ ዕንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም መጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኑ ሓሳቦም ከበይ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ ሒደቶም ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓልዮም ምስ ፈረሱ ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ትሑስ እንታይ ይበሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድናዩ ዘሎ ተወዲኡ ጸወታ ግብሪዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብዩ ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ትሑስ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድናዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ጸገም ኣሎ ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታት ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም። ናይ ሎሚ ኣርእስቲ ከም ወትሩ ሰፊሕ ዝኾነ ትሕዝቶ እዩ ክህልዎ። ብኩሉ መንገዲ ድማ ክንርእዮን ክንፍትሾን ክንፍትን ኢና። ኣገዳስነት ዘለዎ ነገር ድማ ክንረክብ ከም ንኽእል ርግጸኛ እየ። ዓለምና ኣብ ዝቐልጠፈ መንገዲ ትቕየር ኣላ። ኣብ ዞባና ዝግበር ዘሎ ምንቅስቃሳትን ኣሰላልፋን እውን ንዑ ዝመስል እዩ። ስለዚ ንኩሉ ጽቡቕ መረዳእታ ንክህልወና፣ ኣጣሚረ ከርእየኩም ክፍትን እየ። መጀመርያ ግን በዚ ክንጅምር ኢና። ላይክ ምግባር፣ ስፖርት ምግባር፣ ሼር ምግባር ልዑል ኣገዳስነት ኣለዎ ነቲ ስራሕናን ድኻምናን እሞ ስለቲ ትገብርዎ ድማ thank you. Let's start. There's an old playbook for new American presidents, especially when it comes to their first big foreign trip. You shake hands in London, maybe share a polite chuckle with Canada, or pay a visit to Mexico City. Most American presidents have followed this, but not Donald Trump. He first became president in the year 20 እንታይ ኣሎ መስለኩም፣ ሓደ ሓደ ግዜ ኣብ ዓለም ኩሉ ነገር ንስኻ ስለ ዝደለኻዮ ወይ እውን ብናትካ ስራሕ ጥራይ ይኾነልካ ማለት ኣይኮነን። ሓደ ሓደ ግዜ ዕድል እውን ኣድላይ እዩ። እንታይ ማለት እዩ እዚ? መሬት ኣለካ ንስኻ፣ ወላ ሓንቲ ኣይገበርካን፣ ኣጋጣሚ ኣብቲ ከባቢኻ ወርቂ ይርከብ ወይ እውን ገለ ማዕድን ይርከብ እሞ በቲ ከባቢኻ ክሓልፉ ስለ ዝደልዩ ወይ እውን ኣብቲ ከባቢኻ ሓደ ዓብዪ ፕሮጀክት መንግስቲ ክገብር ስለ ዝወሰነ እቲ ንስኻ ትቕመጠሉ ከባቢ ቫልዩ ናቱ ንሰማይ ክኸይድ ከሎ፣ እዚ እንታይ ማለት እዩ? ዕድል እባ ንስኻ ዝገበርካ ኣይኮንካን፣ ግን ካልኦት ብዝወሰንዎ ኣብቲ ከባቢ ኣብ ጽቡቕ ስለ ዝጸናሕካ ድማ ዕድል ትረክብ። ምናልባት ኤርትራ ኣብዚ እዋን እዚ ሳላ ነዊሕ ነኺሳ መትከላታ ነጺራ መሬታን ባሕራን ኣውሒሳ ወተሃደራውን ካልእ ጉዳያታን ድማ ድልውቲ ኮይና ስለ ዝጸንሐት ሕጂ ዝፍጠር ዘሎ መድረኽ ዋላ እውን ንኤርትራ ክብሉ እንተዘይገበርዎ ኤርትራ ንኽትረብሓሉ ትኽእል ዘሎ ተኽእሎ እናገፍሐ ይኸይድ ኣሎ። ካብ መዓልቲ ናብ መዓልቲ ድማ ነዚ ነጥቢ እዚ፣ ነዚ ስነ መጎት እዚ ዘራጉድ ነጥብታት ጥራይ ኢና ንርኢ ዘለና። ኣነ ዘምጽኦ ዜና ድማ ዘይተኣደነ ዜና እዩ ዝፍጸም ኣብ ዓለም። ምሳና ብቐጥታን ብተዘዋዋርን ርክብ ክህልዎ ምስ ዝኽእል ጥራይ እዩ ትርጉም ዘለዎ። እንተዘየለ ኣብ ኣውስትሬልያ ዘጋጥም ዘሎ ወረ፣ I don't care፣ ኣብ ቪየትናም ዘጋጥም ዘሎ ዜና ብዙሕ ነገር ክህሉ ይኽእል እዩ። ንዓና ግን ረለቫንት ድዩ ኣይኮነን ዝብል ግን ኩሉ ግዜ ብጥንቃቐ እየ ዝርእዮ ኣነ። ንመለስ ናብ ኣርእስትና። ዶናልድ ትራምፕ ናይ መጀመርያ ጉዕዞ ናቱ ካብ፣ ሕጂ፣ እንታይ ክብል ስለ ዝደለኹ እየ ነዚ ዝገብሮ ዘለኹ። ዶናልድ ትራምፕ ከም ኖርማል መራሒ ናይ ኣሜሪካ ቀዳምነት ናቱ ኤውሮጳን ካናዳን ካልኦት ዓለማትን እቶም ዝለዓለ ሽርክነት ምስ ኣሜሪካ ዘለዎም እዮም ክኾኑ ዝግባእ። ኖ፣ ዶናልድ ትራምፕ ግን ኖርማል መራሒ ኣይኮነን። ስለዚ ኖርማል ኣካይዳ ድማ ዘለዎ መራሒ ኣይኮነን። That's why ቀዳማይ ጉዕዞ ናቱ ናብ ስዑዲ ዓረብ ክኸውን ምዃኑ ኮንፈርምድ ኮይኑ ኣሎ። ዶናልድ ትራምፕ ናብ ስዑድያ ንምምፅኡ ንዓና እንታይ ፅልዋ ኣለዎ? ወላ ሓንቲ ክትብል ትኽእል ኢኻ። ግን there is something in it። መጀመርያ ስዑድያ ምምፅኡ ምስ ስዑድያ ዓቢ ዲል ስለ ዝፅበ ዘሎ፣ ዓቢ ሽርክነት ይፅበ ስለ ዘሎ እዩ። ስዑድያ ከ እንታይ ይደሊ? ምናልባት ኣብ ዓዱ ብዙሕ ኢንቨስትመንት ክካየደሉ፣ ብዙሕ ሽርክነት፣ ብዙሕ ወታደራውን ፖለቲካውን ደገፍ ንክረክብ ይደሊ ኣሎ። እሱ ንበይኑ ግን እኹል ድዩ ንዶናልድ ትራምፕ እንድሕር ኢልካ፣ ወይ እውን ንስዑድያ? ስዑድያ ሴኩሪቲ የድልዮ። ብቁጠባ ሓድሽ ሞዴል፣ ሓድሽ ቁጠባ፣ ሓድሽ መንገዲ ክጓዓዝ ይደሊ እንተሎ እንታይ ክደሊ እዩ? ሴኩሪቲ፣ ርግኣት ክህሉ ኣሎ ኣብቲ ቀይሕ ባሕሪ፣ ኣብቲ ከባቢ ርግኣት ክፍጠር ክኽእል ኣሎ። ኩናትን ዕግርግርን እንድሕር ኣሎ ኮይኑ፣ ሰላምን ርግኣትን እንተዘየለ ኣብቲ ዞባ፣ እቲ ክገብሮ ዝደሊ ዘሎ ናይ ቁጠባዊ ትራንስፎርሜሽን ወይ ከዓ ለውጢ ክሰርሕ ኣይክእልን እዩ። That's why ሪፕል ኢፌክት ናይ ኣሜሪካ ፖሊሲ ነቲ ናይ ራእይ ናይ ስዑድ ዓረብ ኣብ 2030 ገይርዎ ዘሎ ቪዥን 2030 ዝብልዎ ዘለዉ ናይ MBS እሱ ክብፃሕ ተኮይኑ ርግኣት ኣብቲ ቦታ ንክረጋገፅ ክሰርሕ እዩ። ርግኣት ንኸተረጋግፅ ድማ ኣሜሪካ ከይሓዝካ ኣይከውን እዩ። ብፍላይ ኣብቲ ዞባ እዚ ኣሜሪካ ዓቢ ፅልዋ እዩ ዘለዎ፣ እንተስ ንሕማቕ እንተስ ንፅቡቕ። ስለዚ ስዑድያ ምስ ኣሜሪካ ቀዳማይ ንሕና ክንከውን ኣለና፣ ልዕሊ ኢማራት ንሕና ክንከውን ኣለና ብምባል ቁፅሪ ሓደ ቦስ ኣብዚ ከባቢ። ኣነ ኦፍኮርስ ንእስራኤል ኣይወዳደርዋን እየ፣ ምክንያቱ ድሮ እስራኤል ኣብ ካልኣይ መዓልቲ ሳልሳይ መዓልቲ ድዩ ናይቲ ፕሬዚደንት ከይዱ ምስ ዶናልድ ትራምፕ ተራኺቡ እዩ። እሱ እስራኤል ኣውፃዮ። ካብቶም ሃገራት ናይ እስላም ቁፅሪ ሓደ ደስቲኔሽን ናይ ኣሜሪካ ንሕና ክንከውን ኣለና እዮም ዝብሉ ዘለዉ። ስለዚ ናምበር ዋን ናይ ኣሜሪካ ፓርትነር ንሕና ክንከውን ኣለና ክብሉ ከለዉ፣ ኣብቲ ከባቢ ድማ ንበይኖም ከውሕስዎ ስለ ዘይክእሉ፣ እዚ ሬድ ሲ ፎሩም ዝበሃል ባዕሎም እዮም ኣቑሞሞ፣ ንሶም እዮም ድማ ዝደፍኡሉ። ኣብ ሱዳን ዝገብርዎ ዘሎ ምትእትታው፣ ኣብ ካልእ ናይ ቀይሕ ባሕሪ ኩነታት ዝገብርዎ ዘሎ እንተሪእና፣ ኤርትራ ካብዚ ጉዳይ እዚ ክትረብሕ ተኽእሎ ዝዓበየ እዩ። ነዊሕ ተዛሪበ ኣለኹ፣ ምክንያቱ እቲ ዘረባ ዘይኮነ፣ ንሳቶም ንካልእ ዕላማ እዮም ዝገብርዎ፣ ንዓና ግን እንታይ ትርጉም ኣለዎ እዩ። Became president in the year 2017 and tossed this playbook out the window. Trump's first foreign trip as president was to Saudi Arabia. And now he's in the White House again for a second term. Guess where he's heading first? Back to Saudi Arabia. Reports suggest that Trump will visit the kingdom in the month of May. That will be his first foreign trip as US president. Which brings us to the question, why Saudi Arabia? Why does Trump keep going there first? And what does he hope to achieve? Let's start with the last one. What does he hope to achieve? If there's one thing that Trump loves, it's a big flashy deal. That's what he got in 2017. He landed in Saudi Arabia. He got a grand reception. ካብዘን ኩለን ሃገራት ንስዑድያ ዝመርፅ ዘሎ ኦፍኮርስ ረብሓ እዩ። ዶናልድ ትራምፕ ናይ ቢዝነስ ማን እዩ። ገንዘብ ድማ እዩ ተቐዳማይ ዝርድኦ ቋንቋ። ኣብ ሃገራት ዓረብ ድማ እቲ ዝበዝሐ ገንዘብ ኣሎ። ከምቲ ንሱ ዝደልዮ ዲልስ ድማ ክረክብ ይኽእል እዩ። ስዑዲ ዓረብ ድማ ሰፊሕ ዝኾነ ኢንቨስትመንት ክገብሩ ምዃኖም ነጊሮም ኣለዉ። ብገንዘብ ጥራይ ግን ከም ዘይኮነ በዚ ንርዳእ፣ ምክንያቱ ኢማራት ልዕሊኦም መብፅዓ ከም ዝኣተዉ እውን ርኢና ነርና። ብሓፈሻ ግን ዶናልድ ትራምፕ ነቲ ኢሜጅ ናቱ፣ ነቲ ኢጎ ናቱ ስዑዲ ዓረብ ፐርፌክት እዩ። ንግስነት ብክብሪን ብዓጀባን ገለ ክቕበልዎ ከለዉ፣ ኣብ ኤሮጳ ከምኡታት ድሩት እዩ። ከምዚ ናይ ስዑድያ ፍላሽ ክኸውን ኣይክእልን እዩ። ልዕሊ ኩሉ ድማ ናይ ቢልዮንስ ኦፍ ዶላርስ ዲል ክገብር ከሎ ንዑ ኣገዳሲ ኣስተዋፅኦ ይገብር ከም ዘሎ፣ ነቲ ስእሊ ናቱ ተቐባልነት ናቱ ንኣሜሪካውያን ኣነ እዚ የምፅኣልኩም ኣለኹም ብምባል ብዙሕ ሓገዝ ክገብረሎም ይኽእል እዩ። ስዑዲ ዓረብ ከ ስለምንታይ እያ ከምኡ ትደሊ ዘላ? ገንዘብ ስለ ዝበዝሓ ከተፍስስ ስለ ትደሊ? ኖ፣ ፖለቲካል ሌጂቲመሲ ዝበሃል ድማ ኣሎ ኣብ ስዑዲ ዓረብ። እንታይ ማለት እዩ እሱ? ስዑዲ ዓረብ ገንዘብ፣ እቲ ንግስነት ቀዳማይ ዘገድሶ ናይ ስዑድያ ጥራይ ዘይኮነ ናይቲ ንግስነት ቀፃልነት እዩ። ባይ ዘ ወይ ስዑዲ ዓረብ ንግስነት እዩ፣ ዲሞክራስን ገለገለ ዝበሃል የለን ኣብኡ። ኖ ወንደር ብዛዕባ ዓለም ብዛዕባ ስዑዲ ዓረብ ዘይትዛረብ። ኣብ ኤርትራ ዘሎ መንግስቲ 33 ዓመት ብዘይ መንግስቲ ኮፍ ኢሉ ነነነነ ክብሉ ከለዉ ምዕራባውያን ጋዜጠኛታት፣ ብዛዕባ ስዑዲ ዓረብ ግን ቅዋም ኣለዎም ድዩ፣ ሕጊ ኣለዎም ድዩ፣ መኣስ እዩ ክቕየር፣ እንታይ ክኸውን ኣይዛረቡን እዮም። እንታይ ማለት እዩ እዚ? ዳብል ስታንዳርድ ዝበሃል እዚ፣ ማልቲፕል ስታንዳርድ ክትብሎ ትኽእል ኢኻ። ስለዚ ንምንታይ እቲ ዴሞክራስን ገለን ዶ ፍትሕን ዶ ሰብኣዊ መሰላት ዶ ገለ ዝብሉ ኣብ ስዑድያ ዘይጥቀምሉ? ኖ፣ ሃብታም እንድሕር ኮይንካ ኣባኻ ሕጊ የለን። ስዑዲ ዓረብ ነዳዲ ኣለዋ፣ ሃብታም እያ። ብዛዕባ ስዑዲ ዓረብ መልሓሶም ዝኣከቡ እዮም። ብዛዕባ ኤርትራ ክኸውን ከሎ ግን ኩሉ ዓይነት ሊቅነት። ንስዑዲ ዓረብ እንታይ እዮም ዝብሎም? ህዝቢ ስዑድያ ባዕሉ ክውስነሉ ይኽእል። ንህዝቢ ኤርትራ ስለምንታይ ከምኡ ዘይትብሎ? ኣብ ኤርትራ ዘሎ ለውጢ ኤርትራውያን ብዝደለይዎ መንገዲ ክቕይርዎ ይኽእሉ። ኤርትራውያን ናይ ካልኦት ፍርዲ ይኹን ፖለቲካዊ ትንተና ግን ኣየድልን እዩ። ሕራይ እሱ ደሓን ዝኾነ ይኸውን፣ እሱ ንቡር ነገር ጌርና እንዲና ንወስዶ። ብሓፈሻ ናይ ዶናልድ ትራምፕ ናብዚ ከባቢና ምምፅኡ፣ ልዕሊ ኩሉ ድማ ኣብ ስዑድ ዓረብ ከም ደስቲኔሽን ናቱ ገይሩ ክገብር ከሎ፣ ኤርትራ ድማ ምስ ስዑድ ዓረብ ትፅዕሮ ዘላ ኩነታት ክንሪኦ ከለና፣ if there is any possibility ናይ ኣሜሪካ ፅልዋ ንምቕያር ክትገብሮ ትኽእል እንተሎ፣ ቀዳማይ ምስ ኣሜሪካ ርክብ ተዘይብልካ ብመንገዲ እቶም ቀረብቲ መሓዙታ ኢኻ ክትፍትን ዘለካ። መንግስቲ ኤርትራ ድማ ነዚ ኣቐዲሙ ፈሊጡ ናብ ስዑድያ ዝያዳ ዘተኮረ ፖሊሲ ክገብር ጸኒሑ። ካብ ጉይ መዓል ክሳድ መሓዝ ዝበሃል ድማ ከምኡ እዩ። ምስ ኣሜሪካ ኤርትራ ጽቡቕ ዝምድና የብላን። If you have any wish፣ ሕልሚ እንተለካ ንክትቅይሮ ትደሊ፣ መጀመርያ ነቲ፣ ንኣብነት እንታይ ዝበሃል ኣሎ፣ ኣብ ቅዱስ መጽሓፍ ሓንቲ ዘረባ ኣላ። ኣብ የሱስ ክርስቶስ ኣብ ሓደ መርዓ ምስ ከደሲ፣ ወይኒ ነበሮምን ወይኒ ተወዲዎም ኣብቲ መርዓ ቃና ዘገሊላ ዝበሃል እዩ። ሽዑ ኣድዩ ኣዴና ማርያም ስለ ዝነበረት ኣድዩ ንየሱስ ማለት እዩ፣ ወይኒ እምበር የብሎምን ኢላ ነጊራቶ ማለት እዩ። ሽዑ ንሳ ከይዳ ነቶም ሰባት ድማ ንሱ ዝበለኩም ግበሩ ኢላቶም። እንታይ ማለት እዩ? ንየሱስ ምልማን ይከኣል ነይሩ፣ ግን ማርያም ኣድዩ ስለ ዝኾነት ካብ ኣድዩ ንላዕሊ ትቐርቦ ስለ ዘይትህሉ ጌርካ ስራሕካ ተሳልጥ። ከተተሓሕዞ ኢለ ኣይኮንኩን። ኣብ ህይወት ኣቦኻ ሓያል ድሕሪ ኮይኑ ወይ ምስ ኣቦኻ ተባኢስካ እንተለኻ ኣገዳሲ ዘድልየካ ነገር እንተሎ በዴኻ ጌርካ ኢኻ ትልምን። ኤርትራ ምስ ኣሜሪካ ገጽ ንገጽ ኣይረኣያንን፣ ግን ኤርትራ ድማ ካብ ኣሜሪካ ኣትሊስት ህያብ ወይ እውን ጸጋ ትደሊ የላን። እገዳ ክለዓለላ ግን ትደሊ ኣላ። እዚ እገዳ እዚ ክለዓል እንተኮይኑ ድማ ንስኻ ለሚንካዮም ክሰምዑኻ ስለ ዘይክእሉ ካልእ መንገዲ ከተናዲ ኣለካ። ምስ ኣሜሪካ ዝምድና ክህልዎም ዝኽእሉ ብዕሩኽቱ ብመሓዙቱ ክትመፅኦ ክትክእል ኣለካ። ጥልያን፣ ግብፂ፣ ከምኡ ድማ ስዑድ ዓረብ ምፍታን ድማ እቲ ዝበለፀ ኣማራፂ እዩ። ስለዚ ነዊሕ ተዛሪበ ኣለኹ። እቲ ናይ ዶናልድ ትራምፕ ንስዑድያ ምምፅኡ ነቲ ዞባ ይኹን ነቲ ካልእ ካልእ ኣርእስቲ ዝኾነ ክኸውን ይኽእል እዩ። ንዓና ክንሪኦ ከለና ግን ትርጉም ስለ ዘለዎ እየ ዝሪኦ ዘለኹ። ስዑድ ዓረብ ዓቢ ፕሮጀክት ኣለዎም። ናይ ስዑድ ዓረብ ናይ ቢዝነስ ስራሕ ድማ ብግምጣሉ ንኤርትራ ዘርባሓይ ክንደይ ግዜ ነጊረኩም ኣለኹ። ስዑድያ ዓበይቲ ዲልስ ክትገብር ከላ፣ ግብፂ ዓበይቲ ዲልስ ክትገብር ከላ፣ ኣብቲ ከባቢ ቀይሕ ባሕሪ ዘሎ ነቲ ቦታሲ ናይ ሰላምን ርግኣትን ክኸውን ስለ ዝደልይዎ፣ ንዓታቶም እውን ኣብኡ ረብሓ ስለ ዘለዎም ንዓና ፅልዋ ኣለዎ። ስለዚ ኣብ ከባቢና ፅቡቅ ፕሮጀክት ክመፅእ ከሎ ዋላ እኳ ንዓና እንተዘይኮነ ካብኣቶም ብዙሕ ፅልዋ ክመፀና ከም ዝኽእል ንፅባሕ ንግሆ ክንጥምት ክንክእል ኣለና ንምባል ዝኣክል እየ ደምፆ። እዚ ከዓ ልዑል ኣገዳስነት ዘለዎ ክኸውን እዩ ምስ ግዜ። ንሕጂ ናብቲ ካልእ ኣገደስቲ ነጥብታት ክንሰግር ኢና። ብፍላይ ናይ ማእከላይ ምብራቕ ካልኣይ ትሕዝቶ ኣለኒ፣ ግን መጀመርያ ካብኡ ዝዓቢ ኣርእስቲ ክንርኢ። Has launched large-scale war exercises around the self-ruled island of Taiwan. The Chinese Army, Navy and Air Force sent planes and 19 warships to surround Taiwan in a drill aimed at practicing a total air and sea blockade of the territory. Beijing said the exercises are meant to send a stern warning to Taiwan, which it considers part of China. Taiwan is accusing China of being the world's biggest troublemaker. Let's bring in Katrina Yu. She's live for us now. እንታይ ኢና ንርኢ ዘለና? ሓደ ኣብ ዞባና ጥራይ ዘይኮነ ኣብ ደረጃ ዓለም ሰንሲቲቭ እናኾነ ዝመፅእ ዘሎ ኣርእስቲ እንታይ እዩ? እሱ ኣብ መንጎ ቻይናን እዚ ሕቶ ታይዋን ዝበሃልን፣ ታይዋን እዚ ትሪእዎ ዘለኹም እዩ። እቲ ቻይና ሜይንላንድ ብፀጋም ዘሎ እዩ። ታይዋን ዝበሃል ደሴት ድማ እዚ እዩ። ለንቀነ ቻይና ሓደ ገጅፍ ዝኾነ ወተሃደራዊ ምንቅስቃስ ገይራ ከም ዘላ እዩ ዝንገር። እዚ ድማ ነቲ ቴንሽንስ ናይ ታይዋን ሕቶ ወይ እውን ናብ ኲናት ክኸይድ ይኽእል ዝበሃል ዘሎ ተኽእሎታት እናዓበየ ከም ዝኸይድ ይገብሮ ከም ዘሎን። ስለምንታይ ቻይና ከምኡ ትገብር ኣላ? እቲ ታይዋን ዝበሃል ፕሮቮኬሽንስ ይገብር ስለ ዘሎ፣ ኣሜሪካ ድማ ካልእ ስትራተጂ ይፍትን ስለ ዘሎ። ስለዚ እቲ ቻይና እትገብሮ ዘላ ወተሃደራዊ ማኒቨር ወይ እውን ምርኢት ወይ እውን ምድላው ንታይዋን ከመይ ጌርካ ትቆፃፀራ፣ ኩሉ ግዜ መቕፃዕቲ ወይ እውን ግብረ መልሲ ናይቲ ቻይና ታይዋን ነቲ ዘሎ ፖሊሲ ንምቕያር እትኽተሎ መንገዲ ቻይና ወተሃደራዊ ምርኢት ብምግባር ነቲ ዘሎ ናይ ታይዋን ፅልዋ ክትገብር እያ ትፍትን። እዚ ከዓ እቲ ዝገብርዎ መብዛሕትኡ ግዜ ውግእ እንተኣጋጢሙ ንታይዋን ከመይ ጌርካ ክትቆፃፀራ ትኽእል ዝብል ኩሉ ግዜ ከም ሓውሲ መጠንቀቕታ ዓይነት ወይ እውን ነቲ ታይዋን ትኸዶ ዘላ ዓንዳር ኣካይዳ መግትኢ ንክኸውን ተባሂሉ ዝግበር እዩ። እዚ ጉዳይ እዚ ናብ ብዙሕ ነገር ከተሽርፎ ትኽእል ኢኻ። ምኽንያቱ ሕቶ ናይ ታይዋን ወይ እውን ጉዳይ ናይ ታይዋን ናበይ ገፁ ክኸይድ እዩ፣ ናበይ ገፁ ክኸይድ ይኽእል ይኸውን? ኣሜሪካ ብመንገዲ ታይዋን ናብ ቻይና ብትኽክል ድያ ክትዋጋእ ትደሊ ዘላ? እምቦኸ እዚ ኩነታት እዚ ነቲ ዝምድና ናይ ክልቲኤን ሃገራት ናበይ ክፀልወን እዩ ዝብል ንመብዛሕትኡ ሚድያ ቢዚ ዝገብር ዘሎ ኣርእስቲ እዩ። ምኽንያቱ ኣሜሪካ ካብ ናይ ራሽያን ካብ ካልእን ሃዲማ ናብ ቻይና ዝያዳ ኣተኲራ ክትከይድ ትፍትን ስለ ዘላ፣ ንዕኡ ንምቁፅፃር ድማ በተን ኣብኡ ዘለዋ ሃገራት ገይራ እያ ነቲ ስራሓ ክትሰርሖ ትኽእል። ቻይና ድማ እዚ ተረዲእዎም ስለ ዘሎ ዘድሊ ዘበለ ምድላዋት ይኹን ምርኢት ናይ ሓይሊ፣ ሾው ኦፍ ፎርስ ዝብልዎ፣ እዚ ሓይልኻ ምርኣይ፣ ጉልበትካ ምርኣይ፣ ካብ ኣሜሪካ ክትገብሮ ትኽእል ሚስካልኩሌሽንስ ስግኣትን ፍርህን ከም ዘይብሎም ከርእዩ እዮም ዝፍትኑ ዘለዉ። ክልተ ቪድዮታት ክበኩም እየ ምእንታን ክተሓሓዘልና። እዚኣ እስከ ስምዕዋ። መጀመርያ እንታይ ይብሉ ኣለዉ ኣብዚ? Beijing. So, Katrina, what have we been hearing from China about all this? Well, China says that this is a joint operation between its army, navy, and air force, that it is using its newest aircraft carrier, the Shandong, and it is basically gathering around the island of Taiwan. And the goal here, it's made very clear, is to practice and prepare for a potential invasion of the island, territory that Beijing considers its own. It says that its goals are to practice seizing territory, striking air and land targets, and taking comprehensive control and forming a blockade against the island. And as a result, we've seen Taiwan's military scramble its own fighter jets in response. So it is መቸም ኣብዘን ዝመፃ ዘለዋ 4 ዓመት ናይ ዘበነ ዶናልድ ትራምፕ እዚኣ ጉዳይ ሕቶ ናይ ታይዋን ትበሃል ዘላ ናበይ ገፃ ክትከይድ ከም ትኽእል ሓንቲ ካብቲ ዎች ሊስት ወይ እውን ብቐረባ ክንከታተሉ ዘለና ነጥቢ እዚ እዩ። ልክዕ ከምታ ናይ ዩክሬን ገይሮም ሸርሺሮም ሸርሺሮም ንዩክሬን እትዮም ጉዳይ ናይ ራሻ ዝገበርዎ ታይዋን ይኹን ጃፓን። ደሓን ካልኣይቲ ቪድዮ ክውስኸልኩም እየ ክተሓሓዘልና ምንታን። እዚኣ እስከ ንስማዕ እያ። From Trump's love for Saudi Arabia, we turn to his plans for China. US Secretary of Defense Pete Hegseth is in Japan. He's basically the American defense minister. He is in Japan and he has been sent by President Trump himself. Pete Hegseth's task is clear: prepare for war with China. This is his first visit to Asia in his current role. His first stop was in the Philippines. Hegseth announced unwavering support for Manila. The US and the Philippines are expanding their ties. Both nations see China as a threat, but the optics in Manila were rather tame. Two እንታይ ኢና ንርኢ ዘለና? እዚ ናይ ታይዋን ንሪኦ ዝፀናሕና ድራማ ቻይና ሱቕ ኢላ ንስለ ምርኣይ ትገብሮ ዘላ ኣይኮነን። ናይ ኣሜሪካ ምንቅስቃስ ይርእይዎ ስለ ዘለዉ እቲ ናይ ኣሜሪካ ምንቅስቃስ ድማ ንቻይና ንምቕርቃር ወተሃደራዊ ምንቅስቃስ ብኩሉ መንገዲ ኣክቲቭሊ ይሰርሕሉ ከም ዘለውን ኣብ ቁጠባ እንተኾነ እውን ብዙሕ መሕንቆታት ብዙሓት ካምፓኒታት ናይ ቻይና ብላክሊስት ይኾና ከም ዘለዋን ሽርክነታት ምስ ቻይና ንዘለወን ሃገራት ብቐጥታን ብተዘዋዋርን ንኽበትካ ዝግበር ዘሎ ፃዕሪ ብሓፈሻ ኣብቲ ፓሲፊክ ዝበሃል ሰላማዊ ውቅያኖስ ዘለዋ ሃገራት ንቻይና ብርሑቕን ቀረባን ንምቕርቃር ክጠቕማ ዝኽእላ ዝበሃል ሃገራት ኩላተን ኣሜሪካ ብቐጥታ ዲፕሎማታታ ምሳቶም ርክብ ይገብሩ ከም ዘለውን ዝዓበየ ኢንጌጅመንት ናይ ኣሜሪካ ናይ ዶናልድ ትራምፕ ኣድሚኒስትሬሽን ናብ ኤስያ ዘተኮረ ምዃኑ እቲ ዕላማ ድማ ነተን ሃገራት ኤስያ ብፍሉይ ንምርዳእ ወይ ንምጥቃም ዘይኮነ ከመይ ጌርካ ንቻይና ቀርቂርካ ትሕዛ እንተኽኢልካ ድማ ተውድቓ ተውድቓ እዩ ናይ ቻይና ብፍላይ ቢኮዝ ብኩሉ መፅናዕትታት ከም ዝረጋገፅ ዘሎ ናይ ቻይና ቁጠባውን ቴክኖሎጂካውን ፅልዋውን ናይ ፅልዋ ብፍጥነት ትኸዶ ዘላ ንኣሜሪካ ኣብ ህይወታ ሪኣቶ ዘይትፈልጥ ቻለንጅ ኣጋጢምዋ ዘሎ። ኣብ ታሪክ ናይ ኣሜሪካ ኣሜሪካ ከም ሲቪላይዜሽን ካብ ዝመፅእ ከምዚ ዓይነት ቻለንጅ ኣጋጢምዎ ኣይፈልጥን እዩ። እቲ ፀገም ድማ እዚ ሕጂ ዘሎ ናይ ቻይና ፓወር ሓይሊ ክሓልፎም ጥራይ ኣይኮነን ኣመና ክዕብልሎም ከም ዝኽእል ይርድኦም ኣሎ። ኣመና ብቐሊል ዘይኮነ ኣመና ክዕብልሎም። So if that is the case ሕጂ ንእሽተይ ዕድል ኣላትና ነዚ ስልጣነ እዚ ፋሕብትን ክንእትወሉ እንተኮይኑ ፋሕብትን ክንእትወሉ እንተዘየለ ድማ ከነዳኽሞ እንተወሓደ ንሕና ካልእ ስትራተጂ ጌርና ክሳዕ ንሓልፍ ከነዳኽመሉ ጠጠው ከነብለሉ ንኽእል ክንገብር ልክዕ ከምዚ ሓንቲ መኪና ብኣዝያ ቅልጡፍ ትኸይድ ተላ ነታ መኪና ክትቆፃፀራ ዘይትኽእል ተኮይንካ ነቲ ፅርግያ ከተበላሽዎ ክትክእል ኣለካ። ምእንታን እቲ ፅርግያ ብዝተፈላለየ መንገዲ ነቲ ፍጥነት ናይታ መኪና ጠጠው ንኸብሎ ልክዕ ከምኡ እዮም ዝገብሩ ዘለዉ ኣሜሪካ ድማ። Press conferences were held, both lacked substance. It was the usual diplomatic stuff. Both sides spoke of securing the Indo-Pacific region. There were multiple mentions of maintaining the status quo, and they agreed to increase deterrence. China was mentioned just once. Taiwan was not mentioned at all. All of this was in Manila. Then Hegseth went to Japan, and his tone changed completely. He has made some big announcements in Tokyo. One, the US is recommitting to Japan. Two, the US will send more troops to Japan. And three, a new war-fighting command will be established in Japan. Listen to this. America's warriors stand shoulder to shoulder every day with their Japan Self-Defense Force counterparts. Our forces operate and train together across all domains to uphold deterrence. America and Japan stand firmly together in the face of aggressive and coercive actions by the Communist. ከም ንሪኦ ዘለና ፒት ሚኒስትር ጉዳያት ወፃኢ ናይ ኣሜሪካ ማለት እዩ ናብ ጃፓን ከይዱ ዳርጋ ናይ ኩናት ምድላዋት ክግበር ከም ዝኾነ ብወገን ኣሜሪካ ከምኡ ድማ ብወገን ጃፓን ብፍላይ እቲ ኣብ ጃፓን ዘለዎም ወታደራዊ መዓርግ ቦታታት ንዝያዳ ንኩናት ምስ ቻይና ፊት ንፊት ግጥም ከጋጥም ከም ዝኽእል እሞ ንኸምኡ ምሉእ ድልውነት ክህልዎ ከም ዝኽእል ስልጣንን ከምኡ ድማ ድልውነቱ ንኸረጋግፅ ዝግበር ኩሉ ዓይነት ኣካይዳ ከሳልጥ ከም ዝኾነ ትእዛዝ ተዋሂቡ ከም ዘሎ እዩ ዝንገር ዘሎ። እንታይ ማለት እዩ እዚ ብትኽክል ብንዓና ክርዳና ዝኽእል ቃላት ናይ ናቶም ጥውይዋይ ዘይኮነ ኣብዚኣ ስምዑ። Against Chinese. And with that, I want to announce that the Defense Department has started phase one of upgrading U.S. Forces Japan to a joint force headquarters. Hegseth directly named China as a threat, and he said this in Tokyo. So clearly, Trump is pivoting hard towards Japan. He's creating a new war-fighting command. What does that mean? What is a war-fighting command? You see, as of now, the U.S. has many soldiers in Japan, more than 55,000 troops, according to the latest reports. More than 55,000 American troops in Japan. It is the largest overseas deployment for Washington. ኦኬ፣ እዚ ንሪኦ ዘለና ናይ ኣሜሪካ ኣካይዳ ንቻይና ብመንገዲ ጃፓን ከምኡ ድማ ታይዋን እንተሪኢኻያ ኣብቲ ካርታ ጃፓን፣ ደቡብ ኮርያ፣ ታይዋን እንተተጠቂሞም ንሰለስተ ነዘን ሃገራት ብታሕቲ ድማ ፊሊፒን ዝበሃል ሃገር ተተጠቂሞም ንቻይና ጠቕላላ መውፅኢ ከም ዘይብላ ገይሮም ንክዓፅዋ ከም ዝኽእሉ ተረዲዎም ኣለዉ። ስለዚ ከባቢ ካብ 40 ክሳብ 50,000 ዝበፅሕ ሰራዊት ኣለዎም ኣብ ጃፓን። ክሳብ 50,000 ዝበፅሕ ሰራዊት ኣለዎም። ክንደይ ቤዝ ኣለዎም ኣብ ጃፓን? ረይዎ። ትስምብድ ኢኻ። ጃፓን ካ ናፃ ሃገር ይብሉኻ። ናፃ ሃገር እዩ፣ ልኡላውነት ዘለዎ ሃገር ይብሉኻ። ናይ ኣሜሪካ ክንድዚ ቤዝ ዘለዎ ናታ ናይቲ ሃገር ቤዝ ከሎ ዶ ንምዃኑ ክትብል ኢኻ ትግደድ። ኖ፣ ብዙሕ ሰራዊት የብላን ጃፓን። ስለዚ ከም በዓል ጃፓን፣ ደቡብ ኮርያ ዝኣመሰላ ኩሉ ግዜ ኣሜሪካ ዝበለቶ ከጣቅዑ እንተሪኢኻዮም ፈትዮም ኣይኮኑን፣ ኣማራፂ የብሎም። ልክዕ ከምዚ ብጎረሮም ዝተታሕዙ እዮም። ብዓይኒ ወተሃደር ናይ ኣሜሪካ ወላ ሓንቲ ካብ ኣሜሪካ ፍልይ ዝበለ ኣካይዳን ዘረባን ክገብሩ ይክእሉ እዮም፣ ክዛረቡ ይክእሉ እዮም። ኪኑ ዝኸደ ስጉምቲ ግን ክገብሩ ዓቕሚ የብሎምን። ምክንያቱ ብጎረሮም ዝተታሕዙ ሃገራት እዮም እዚኦም። ኢማጂን እዚ ስእሊ እዚ ትርእይዎ ዘለኹም ልክዕ ጀርመን ከምኡ እዩ። ጀርመን ሜይቢ ክንድዚ እንተዘይኮነ ግን ብቁፅሪ ሰራዊት ምስዚ ናይ ጃፓን ዝወዳደር እዩ። ስለምንታይ ኣብ ጀርመንን ጃፓንን ክንድዚ ዓቕሚ ዘለዎም ከ? ዌል፣ ኣብ ካልኣይ ኩናት ዓለም ክልቲኤን ብሓደ ስለ ዝነበራ ኣንፃር እተን ኣላይድ ፎርስስ ዝበሃሉ ስለ ተዋጉ ኣሜሪካ ድማ ድሒራ እያ ኣብቲ ኩናት ከም ሰዓሪት ስለ ዝወፀት ኩሉ እቲ ትርእይዎ ዘለኹም ነዘን ሃገራት እዚኣተን ክሳብ ሎሚ ትምዝምዘን ኣላ። ካብ 45 ክሳብ ሕጂ ዘሎ ኩነታት ንሪኦ ኣለና። ስለዚ ነዚ ኩሉ ሃገራት ተቆፃፂራ ኣብ ጃፓን ኮፍ ኢላ ዘላ ሃገር ኣሜሪካ ንቻይና ኣብ ጎረቤታ ኣብቲ ናታ ፅልዋ ክህልዎ ዝኽእል ከባቢ መፅያ ንስኹም በደልቲ ኢኹም፣ ረበሽቲ ኢኹም፣ መዕገርገርቲ ኢኹም፣ ፀገም ፈጠርቲ ኢኹም ይብልዎም ኣለዉ። እዚ ኸዓ ንቡር ተርእዮ ኮይኑ ንሪኦ ኣለና። ኣብ ልዕሊ ኤርትራ ብሕቡእ ብዘይግሉፅ መንገዲ 10 ግዜ ዝዛረብዎ ዝነበሩ ዘረባ እዩ። ታንክስ ጋድ ዓለም መድረኽ ስለተቐየረ ሎሚ ኣብ በዓል ቻይና ኣብ በዓል ራሽያ ክግበር ከሎ ዘረባ እዚ ብማዕዶ ርኢና ዝያዳ ክንነቕሓሉ ዝያዳ ክንመሃረሉ ዕድል ረኺብና ኣለና። መምሃርነ ይኽላእካ መምሃርነ ይግበርካ ዝበሃል እዩ። ስለዚ እዚ ዘምፅኦ ዘለኹ ትሕዝቶታት ድማ ከም መንእሰይ ናይ ኤርትራ ነዚ ዝሰምዕ እንተሎ ብደረጃ ዓለም ኣካይዳ ናይዘን ምዕቡላት ናይ በዓል ኣሜሪካ ናታ ፅልዋን ክትሪኦ ከለኻ እንታይ ከም ዝመስል ነተን ንኣሽቱ ሃገራት ከም በዓል ኤርትራ ዝኣመሰላ ንምጥፋእ እትኽተሎ ዝነበረት ክንድዚ ሶፊስቲኬትድ ኣይኮነን። ምክንያቱ ንኤርትራ ንምጥፋእ ብዙሕ ውሑድ ገንዘብ ይደድልዮም። ንመን? ንኢትዮጵያ ነተን ጎረባብትን ገንዘብ ምሃብ ጥራይ ዘድልየካ። ነቲ ሕማቕ ስራሕ ባዕሎም፣ ነቲ ደርቲ ስራሕ፣ ነቲ ረሳሕ ስራሕ ባዕሎም ክገብሩልካ ክእሉ እዮም። ቀደም መለስ ገብሮ ነይሩ። ድሕሪኡ ድማ ኣቢይ ኣሕመድ ድሕሪ ኩናት ናይ ትግራይ ድማ ኣነ ክገብረልኩም እኽእል እየ፣ ንኣሜሪካ ክሞተላ ይኽእል እየ ዝብል መራሒ ስለ ዝኾነ ናብ ኣቢ ከውድቕዎ ፈቲኖም። በዓል ማይክ ሃመር ተኾነ ኣቢ ንባዕሉ ዘተኣማምንን ሃገሩ ክቆፃፀር ዝኽእል መራሒ ስለ ዘይኮነ ኣብዚ እዋን እዚ ንመን ክወሃብ እዩ እቲ ስራሕ ወይ እውን ንኤርትራ ብኸመይ ክርእይዋ እዮም? ቀስ ኢልና ክንሪኦ ኢና። ንቐፅል ኣብዚኣ ሕጂ። These American troops are scattered across Japan, mostly in eight major bases. But there are nearly 120 U.S. military facilities. I'll repeat that for you. 120 military facilities in Japan are American. And all of these come under one unit. It is called the United States Forces Japan. This unit is a subordinate of the U.S. Indo-Pacific Command. It oversees logistical and administrative tasks in Japan. And now this unit will get its own war room because Trump sees Japan as the first line of defense. So the U.S. commander in Japan can now launch offensive missions. And this is a major shift in the American doctrine. Force headquarters. ብሓፈሻ እንታይ ኢና ንርኢ ዘለና? ኣሜሪካ ኣብ ጃፓን ብዙሕ ቤዛት ከም ዘለዋ ክሳብ 120፣ መንግስቲ ናይ ጃፓን ድማ ክሳብ 2 ቢልዮን ንዓመት ንኣሜሪካ ከም ዝኸፍላ፣ 2 ቢልዮን ብኩሉ መንገዲ ነቲ ወታደራዊ ቤዝስ ናይ ኣሜሪካ ማለት እዩ፣ ሴኩሪቲ ናይ ኣሜሪካ ድማ ንሕና ኢና ነረጋግፆ ይብሉ። 55,000 ሰራዊት ከም ዘለዋ፣ ሕጂ ድማ ብሓፈሻ እቲ ግንባር ኣብኡ ዘሎ ነብሱ ዝኸኣለ ከም ግንባር ናቱ ዝኣክል ንኩናት ከዳልዎ ዝኽእል ስጉምቲ ንክወስድ ከኽእሎ ዝኽእል ስልጣን ተዋሂብዎ ከም ዘሎ ኢና ንሰምዕ ዘለና። እዚ ኩሉ ድማ ናብ ሓደ መንገዲ እዩ። ቻይና ቢግ ታርጌት ናይዚ ዶናልድ ትራምፕ ዘለዎ ምሕደራ ኮይና ከም ዘላ፣ ብኡ መንፅር ድማ እቲ ኩነታት ከም ንሪኦ ዘለና it's gonna be a very very delicate topic ብዛዕባ ናይ ቻይና። ቻይና ኣሜሪካ ንጃፓን ንገለመለ ትሕዛ ኣላ። ጌም ቼንጀር ኣካይዳ ናይ ቻይና እንታይ ክኸውን ይኽእል ኣብዚ ጉዳይ እዚ እንድሕር ኢልና፣ ቀዳማይን ቀንዲ ኣገዳስን እዚኣ እያ፣ ስምዕዋ። President Vladimir Putin is scheduled to host China's foreign minister in Moscow later on Tuesday. Wang Yi is also set to meet Russian Foreign Minister Sergei Lavrov. The two countries have strengthened ties in recent years. The war on Ukraine will likely top the agenda. Yulia Shapovalova is in Moscow for a little bit more detail on that. So what's the purpose of this visit, Yulia? እንታይ ኢና ንሰምዕ ዘለና? እቲ ጉዳይ ኣዝዩ እናተጠናነገ ስለ ዝኸይድ ዘሎ፣ ከም ንሪኦ ዘለና ኣብዚ ሚኒስትሪ ጉዳያት ወፃኢ ናይ ቻይና ናብ ራሻ ኣትዩ ምስ መዘኑ ሰርጌይ ላቭሮቭ ሚኒስትሪ ጉዳያት ወፃኢ ናይ ራሻ ተራኺቡ ከም ዘለውን ገለ ዲል ገይሮም ከም ዘለውን እዩ ዝንገር ዘሎ። This is very interesting development። ስለምንታይ ኣሜሪካ ንቻይና ንምቕርቃር ምስተን ናይ ኤስያ ሃገራት ተሓባቢራ ክሰርሕ ከላ፣ ንራሻ ግን ካብ ኣሜሪካ ካብ ቻይና ንክትፈልያ ኩሉ እዚ ናይ ዩክሬን ጉዳይ ተባሂሉ ኣብ ስዑድያ ተብተብ ዝበሃል ዘሎ እቲ ዕላማ ንራሻ ንምስሓብ እዩ። እንተወሓደ ራሻ ኣብ ጎኖም እንተዘይኮነት ራሻ ካብ ቻይና ክትፍንተተሉ ትኽእል መንገዲ ንምፍጣር እዩ። ፑቲን ድማ ፅቡቅ ገይሩ ተረዲእዎ ኣሎ፣ ቻይና እውን ፅቡቅ ገይሩ ተረዲእዎም ኣሎ። ስለዚ ቀፃሊ እናተራኸቡ እቲ ርክብ ናይ መንጎ ክልቲአን ዘሎ ሃገራት እናዓዘዘ እናበርትዐ ይኸይድ ከም ዘሎ ኢና ንርኢ ዘለና። እዚ ድማ ንራሻ ዝበለፀ ዕድል እዩ ዝፈጥረላ ዘሎ። ምክንያቱ እቲ ቀደም ኣብ ኢድ ቻይና እያ ወዲቓ ነይራ። ኣሜሪካ ይኹን ኤውሮፓ ጠቕላላ ኢግኖር ገይሮማ ስለ ዝነበሩ ቻይና እታ እንኮ ረዳኢቶም እያ ነይራ። ቻይና እንተትጠልቦም ነይራ ብርግፅ ናይ ራሻ ኩነታት ከምዚ ሕጂ ዘለዎ ኣይምኾነን ነይሩ። 100 ካብ 100 ክትዛረበሉ ትኽእል። ነዚ ኩናት ናይ ኤውሮጳን ኣሜሪካን ዝኣወጅዎ እቲ ቁጠባ ናይ ራሻ ከም ቁጠባ ን3 ዓመት ክቕፅል ዘኽኣሎ ናይ ቻይና እዩ። ስለምንታይ ዝበዝሐ ነዳዲ ናቶም መን ይገዝኦ ኣሎ? ቴክኖሎጂ ናቶም መን ይሰርሓሉ ኣሎ? መን ይህቦም ኣሎ ዘድልዮም ናይ ቴክኖሎጂ? ቻይና። ካብኡ ወፃኢ ሓንቲ ክገብራ ይምኻሉ ነይሩ። በንፃሩ ኣብ ቻይና እቲ ነዳዲ ካብ ካልእ ክትገዝኦ ትኽእል ዶ? ኦፍ ኮርስ ካብ ስዑድያ ድዩ ካብ ኢማራት ድዩ ካብ ካልእ ክትገዝኦ ትኽእል ነይራ። ግን ንራሻ ንኸይትወድቕ ዋጋ እናኸፈለት እያ ተቐቢላታ። ስለዚ ራሻ ናይ ብሓቂ ዝርድኦ ተኮይኑ፣ ከም ዝርድኦ እኳ ርግፀኛ እንድየ፣ ግን ንቻይና ክጠልም ተኽኢሉ ኣብዚ እዋን እዚ that's going to be ብጣዕሚ ፍሉይ ዝኾነ ታሪክ እዩ ክኸውን። ግን he knows፣ ፑቲን knows ኣሜሪካ ክትፃወተሉ ትፍትን ከም ዘላ፣ መበል 30 ግዜ maybe ክትፃወተሉ ትፍትን ከም ዘላ። ስለዚ ከምታ ንሕብረት ሶቪየት ገይሮም ዘውደቕዋ ሕጂ ድማ እቲ ታክቲክ ከምኡ ከም ዝኾነ ተረዲዎም ኣሎ። ንሱ ክፃወተሉ እዩ ዝፍትን ዘሎ ንፑቲን ዝያዳ። ፑቲን ንዶናልድ ትራምፕ ብዙሕ ይፃወተሉ ከም ዘሎ፣ ኣብዚ ቀረባ ድማ ኣመና ተቆጢዑ ከም ዘሎ ፑቲን እዩ ዝንገር፣ ዶናልድ ትራምፕ እዩ ዝንገር። ስለዚ እዚ ሕጂ ዝግበር ዘሎ ድማ ነታ ዘላታ ተወሰኸታ እዩ። እስከ ንእሽተይ ንስማዓዮም። Well, that's right. And next hour at 8 GMT, he's holding negotiations with Russian Foreign Minister Sergei Lavrov. And the Kremlin, as you mentioned, has also confirmed that President Putin might meet with Wang Yi later on during his 3-day visit to Moscow, but no details on our end right now. Just recently, the Chinese foreign minister gave a very detailed interview to RIA Novosti, Russia's state news agency, where he explained in detail Beijing's position on the Ukrainian settlement. He acknowledged that the situation on the battlefield in Ukraine was difficult. The warring parties' positions on key issues currently greatly diverge, and the path to peace is still far away. But despite that, Beijing calls for the continuation of the peace talks. Russia and the United States have achieved certain results. He called them a small step, but quite constructive. ሕጂ እንታይ ኢና ንርኢ ዘለና? ቻይና ኣብቲ ዝነውሐ ጉዳይ ናይቲ ኩናት ብኤውሮጳ ፀቕጢ ክግበረላ፣ ብኣሜሪካ ፀቕጢ ክግበረላ እንከሎ ካብ ራሻ ንክትፍንተት ሓደ ነገር እዮም ዝብሉ ነይሮም። ጉዳይ ናይ ዩክሬን ራሻን ኮምፕሊኬትድ ቶፒክ እዩ። ከምቲ ምዕራባዊ ሚድያ ራሻ ወሪራ ሒዛቶ ገለ ዝበሃል ከምኡ ኣይኮነን፣ ንሕና ብከምኡ ኣይኮና ንሪኦ ኢሎም። እቲ ሕቶ ናይ ዩክሬን ናብ ኔቶ ገፅካ ምስፍሕፋሕ ናይ ኔቶ ምንጪ ናይቲ ኩናት ምዃኑ እዩ ዝርዳኣና እዮም ዝብሉ። ስለዚ ኣብዚ ሕጂ እውን እንተኾነ እቲ ምቁራፅ ናይ ተኩሲ ተባሂሉ ዝፍተን ዘሎ ከምቲ ዶናልድ ትራምፕ፣ ከምቲ ኤውሮጳውያን ዝብልዎ ዘለዉ ዘይኮነ ከቢድ ሕቶ ከም ዝኾነን ግዜ ክወስድ ዝኽእል ከም ዝኾነን እንታይ ደኣ ቀፃልነት ብዘለዎ ዝርርብ ክግበር ክኽእል ኣለዎ። ጉዳይ ናይ ዩክሬን ንክፍታሕ ኦፍኮርስ ከም ትደሊ እያ ትገልፅ ቻይና። ግን በቲ ሓደ ሕጂ ኣብዚ ሕጂ እዋን ክትሪኦ ከለካ ድማ ኣነ 100 ካብ 100 ድሌቶም ከምኡ ክብል ኣይክእልን እየ፣ ግን ንክፍታሕ እውን ክሳዕ ክንዱ ድሌት ክህልዎም ኣይክእልን እዩ። ምክንያቱ መዓልቲ እቲ ጉዳይ እቲ ዝተፈትሐሉ ኣሜሪካ ሙሉእ ማርሻ ናታ ናብ ቻይና ገፃ ከተቕንዖ ምዃና ርዱእ ስለ ዝኾነ፣ ግን እዚ ስለ ዝኾነ ድማ ነቲ ኩነታት ንኸይፍታሕ ጠጠው ከብሉ ይፅዕሩ ኣለዉ ኢልና ድማ ክንዛረብ ኣይንኽእልን ኢና። በዚ ኮይኑ በቲ ኣብ መንጎ ቻይናን ራሽያን ዝግበር ዘሎ ዲፕሎማሲ ንዓታቶም ጥራይ ዘይኮነ ንዓለም እውን ኣገዳሲ እዩ። እንድሕሪ ራሻ፣ ቻይና፣ ህንዲ ብሓደ ኮይኖም ክቕፅሉ ኮይኖም እቲ ብሪክስ ዝበሃል ኮይኑ ክቕፅል እንድሕር ክኢሉ ናይ ኣሜሪካ ፈተነ ምሉእ ብምሉእ ክዕወት ኣይክእልን እዩ። ኣብ መንጎም ዝግበር ነቓዕ ግን ነቲ ናይ ኣሜሪካ ፈተነ ዓወት ክህልዎ ይኽእል እዩ። ካብኡ ከይወፃና ሓንቲ ቶፒክ ክውስኸልኩም፣ ምክንያቱ ኣካል ናይዚ ዘሎ ጂኦፖለቲካል ነውፂ ስለ ዝኾነ እዚ እውን። Story tonight on Gravitas is about the escalating US-Iran relations a day after US President Donald Trump issued an ultimatum to Iran to agree on the nuclear deal or, in Trump's words, be bombed. Tehran has reportedly readied its missiles to strike US-linked sites. According to an exclusive report by the state-controlled Tehran Times, such missiles have the potential to strike any US-associated sites. ሕጂ እንታይ ኢና ንርኢ ዘለና? ካብቲ ቋንቋ ናይ ሓይልን ኩናትን ከይወፀና ከለና ዶናልድ ትራምፕ ስቲል ይዳሎ ከም ዘሎን ንኢራን ድማ ክሃርማ ከም ዝኽእል፣ ነቲ ንሱ ዝደልዮ ዘሎ ዲል እንተደጌራ ንኢራን ንምህራም፣ ባይ ዘ ወይ ንቀጠር ዓብዪ ወታደራዊ ኣፅዋር ይኣቱ ከም ዘሎ እዩ ዝንገር ዘሎ። ሰፊሕ ዝኾነ ኣብ ባሕሬን ከምኡ ድማ ብፍላይ ናብ ቀጠር ዓብዪ ወታደራዊ ሓይሊ ናይ ኣሜሪካ ኣብ በይስ ስለ ዘለዋ ኣብኡ ሰፊሕ ዝኾነ ወታደራዊ ዓቕሚ ይእቱ ከም ዘሎን፣ ከምኡ ድማ ኣብቲ ዲየጎ ጋርሲያ ዝበሃል ደሴት ኣብ ህንዳዊ ውቅያኖስ ዘሎ እውን B-20፣ B-2 ድዮም ወላ ገለ ዝበሃላ ዓበይቲ ነፈርቲ ነዊሕ ከይደን ሰፊሕ መጥቃዕቲ ከካይዳ ዝኽእላ ዓቢ ክፋል ናይ ሎጂስቲክስ ናተንን ከምኡውን ኣትዩ ከም ዘሎን፣ ስለዚ ንሓደ ዓቢ ኩናት ይዳሎ ከም ዘሎን፣ እዚ ኩሉ እናበልና ከለና ምስ ሑቲ ድማ እቲ ኩናት ይቕፅል ኣሎ። ቀፃሊ ናብ ሑቲ ይሃርሙ ከም ዘሎን ሰንትራል ኮማንድ ናቶም ዝህቦ ፀብፃብ ኣብ ኤክስ ይርኢ ኣለኹ። ስለዚ ቀፃሊ እቲ ኩናት ምስ ሑቲ ይካየድ ከም ዘሎን ምስ ኢራን ክግበር ዝኽእል ኩናት ድማ ናብቲ ኩናት ወይ ከዓ ናብ ረፅሚ ገፁ ክኸይድ ስለ ዝኽእል ኢራን ድማ ትዳሎ ከም ዘላ፣ መልሲ ንክትህብ ብኩሉ መንገዲ ትዳሎ ከም ዘላ እዩ ዝንገር ዘሎ። Any US-associated sites globally, adding that most of such launch-ready missiles are located in Iran's underground missile facilities positioned across the country. And these are, according to the report, strategically located to withstand any airstrikes. You see, since the start of the year, Iran has been showcasing such underground missile cities. And ኢራን እንታይ ኢላ ነይራ ቅድሚ ሕጂ? ዝኾነ ይኹን መጥቃዕቲ ኣብ ልዕሊያ ንዝካየድ ግብረ መልሲ ንምሃብ ንዝኾነ ይኹን ወታደራዊ ቤዝ ናይ ኣሜሪካ፣ ንኣሜሪካ ዘገልግል ዘሎ ሃገር ሰራዊቱ ንኢራን ንምህራም የሳልጥ ተሎ ዕላማ ክትገብሮ ምዃና። ስለዚ ቀጠር ናቶም ኣብ ሃገር ንኢራን ንምህራም ይሕግዝ እንተሎ ቀጠር ክህረም ምዃኑ፣ ኢማራት ተገይሩ ኢማራት ክህረም ምዃኑ፣ ካልኦት ሃገራት ድማ ነቲ ናይ ኣሜሪካ ኩናት ዘሳልጡ ወይ እውን ባይታ ዝፈጥሩ ቀጥታዊ ስጉምቲ ክትወስደሎም ምዃና እዩ ዝንገር። ስለዚ ማእከላይ ምብራቕ፣ እዚ ናይ ሕቶ ናይ ማእከላይ ምብራቕ ብፍላይ እዚ ሕቶ ናይ ጉዳይ ናይ ኢራን ኣመና ኣገዳሲ ነጥቢ ክኸውን እዩ። ስለምንታይ ኢራን ክትህረም ድያ ኣይትህረምን ከመይ እዩ ክኸውን? It's gonna be very important። ምክንያቱ ናይ ፖሊሲ ናይ ዶናልድ ትራምፕ እስራኤል ትደልዮ ጥራይ ስለ ዝኾነ፣ እስራኤል ድማ ንኢራን ምህራም ከም ዕላማ ናቶም ወሲዶሞ ስለ ዘለዉ፣ ሓደ ካብቲ ከጋጥም ዝኽእል ኩናት ንብሎ ዘለና እዚ ክኸውን፣ ግን እቲ ምስ ራሽያ ቻይና ዝግበር ዘሎ ድማ ታራ ክህልዎ እዩ ኣብዚ ጉዳይ እዚ። ሕጂ ካብቲ ወታደራውን ካልእ ኩነታትን ወፂና ናብ ቁጠባ ገፅና ክንሰግር እስከ። What's going on ኣብ ቁጠባ ኸ? Now, Donald Trump is hailing it as Liberation Day for America, but millions of consumers across the world fear that the president's plans to unleash sweeping tariffs April 2nd could inflict lots of pain with little gain on scores of countries, including America itself. Economists are warning of higher costs for consumers and businesses, while the EU is vowing a firm response. And on the eve of that announcement, the question looms, will this so-called liberation እንታይ ኢና ንርኢ ዘለና ኣብዚ ኸ? ብጉዳይ ቁጠባ ክንርኢ ከለና ድማ ዶናልድ ትራምፕ ዕለት 2 ወርሒ 4 ሊበሬሽን ደይ ወይ ከዓ መዓልቲ ሓርነት ናይ ኣሜሪካ እዩ። ምክንያቱ ሰፊሕ ዝኾነ ታሪፍ ናብ ዓለም ከሰጋግር ከም ዝኾነ ተዛሪቡ ስለ ዘሎ፣ ዓቢ ዓቢ ፍርሂ ናይ ቁጠባ ብብዙሓት ወገናት ይግበር ከም ዘሎን። Of course ዶናልድ ትራምፕ ኩሉ ግዜ ክዝክርዎ ዘለኩም he's a businessman። He's a businessman ማለት ንባዕሉ ሃብቲ ናቱ ኣብኡ ዝምርኮስ እዩ። ስለዚ ንግዚኡ ዝገብሮ ፀወታ ኩሉ ዓይነት ኣብ መወዳእታ ንኣሜሪካ ክረብሕ ዝኽእል እዩ፣ ንስታክ ማርኬት ድማ ክረብሕ ዝኽእል እዩ። ምክንያቱ ኣብ ስቶክ ማርኬት መዐቀኒ ናይ ዓወቱ ኣብኡ ዘተሓሕዞ ከም ምዃኑ ስለ ዝፍለጥ፣ በቲ ኮይኑ በቲ ኣብ ዝኾነ ኢንቨስት ጌርኩም ዘለኹም ኣብ ክሪፕቶ ድዩ ኣብ ስቶክ ማርኬት ዓቕሊ ግበሩ፣ ዓቕሊ ግበሩ። ሕጂ ግን ኣብቲ ኮር ናይ ቁጠባ ብፍላይ ብወገን ኤውሮጳ ኣሜሪካ ድማ እንታይ ደልዩ ኣለዉ? Lead to economic upheaval instead? France 24's Doug Herbert is going to try and answer some of those questions for us on the set. Now, Doug, first of all, Try is the key word. Let's just start with a simple one. So what's the rationale behind Trump's tariffs, and why is this April 2nd being called Liberation Day? Yeah, well, look, once again, this is a depending on how you see things type of issue. There are those who would say Donald Trump's already been hard at work liberating Americans from things like the rule of law, liberating them from due process, liberating them from civil rights, liberating them from freedom of expression, freedom of the press. So now this is his latest salvo in his series of so-called liberations. In this case, it's a liberation from what Donald Trump describes as decades of bad relationships with trade partners around ሕጂ እቲ ሊበሬሽን ወይ ከዓ መዓልቲ ሓርነት ዝበሃል ዘሎ ንመን ትሓትት ኣለኻ እዩ ትሕቶ። ምክንያቱ ኣብ ወገን ኤውሮጳ እቲ ኢሊት ናይ ኤውሮጳ ነዚ ጉዳይ እዚ ነቲ ንዓመታት ኣሜሪካ ዝሃነፀቶ ብናታ ራእይ ንሳ ክትረብሓሉ ኢላ ዝሃነፀቶ ዓለም ዶናልድ ትራምፕ ብምሉእ የዕንዎ ከም ዘሎን፣ ከምኡ እውን ኣብ ኣሜሪካ እንተረኢኻ እውን ብዙሕ ናይቲ ሊበራል ኣካይዳ ናይቲ መንግስቲ ዝነበረ ናይቲ ዲሞክራሲ ናይ ኣሜሪካ ይህግጎ ከም ዘሎ፣ ንናቱ ኣጀንዳን ረብሓን ብምባል ዝብል ቅሬታ ከም ዘሎ ኢና ንሰምዕ ዘለና። ደሓን እዚ ጊብሪሽ ወይ ከዓ እዚ ሃተው ቀጠው ንሳቶም ዝብልዎ ንዓታቶም ዝምልከት ንግደፎ። ኣብቲ ቁጠባ እንታይ ማለት እዩ እዚ? On the world that have ended up hurting American interests. He wants to break the shackles of those relationships, basically. He wants to sever those ties, and he wants to essentially use tariffs, which he has always loved. Tariffs are his favorite negotiating tools. He sees them as a way of essentially forcing countries with a very, very blunt cudgel, forcing them to lower trade barriers, to free up the flow of American goods back and forth, and to gain better access to their markets. The way he sees it is he believes ዶናልድ ትራምፕ እቲ ታሪፍ ዝበሃል ኩሉ እቲ ድሌታቱ ንሱ ዝደልዮ ነገር ንሃገራት በፍንጫ ከም ዝገብርኦ ንምግባር እታ ዝበለፀት ጭጉራፍ ናቱ ታሪፍ ዝብል እዩ። ስለዚ ታሪፍ ሓደ ካብ ታሪፍ ጥራይ ብዙሕ ገንዘብ ክእቱ መደብ ኣለዎ ዶናልድ ትራምፕ። ካልኣይ ካብኡ ወፃኢ እንታይ ከም ዝደሊ ዘሎ በቲ ታሪፍ ገይሩ ነታ ኣሜሪካ ትበሃል ቅድሚ ሕጂ ዝነበራ ናይ ማኒፋክቸሪንግ ናይ ፋብሪካታት ዓቕሚ ናታ ንክመልሶ ይፍትን ኣሎ። ካብ ዶናልድ ትራምፕ ንላዕሊ ብንፁር ዝዛረቡ ፖለቲከኛታት ናቱ ስምዑ ብዚ። Deputy Chief of Staff for Policy Stephen Miller is with us. Stephen, good to see you. The amount of money and investment just over the threat of these tariffs, the amount of change that has taken place from Europe to India to Canada to Mexico, elsewhere around the world is deep, it is profound. By my math, we're approaching $4 trillion in money that otherwise likely would never have been invested in manufacturing in this country had the president not done this. ሕጂ እቲ ሕቶ ዝብሎ ዘሎ እዚ ታሪፍ ዝበሃል ዘሎ ንኣሜሪካ ብሓርፋፍ ገምጋም ከባቢ 4 ትሪልዮን ዝበፅሕ ኢንቨስትመንት ናብ ኣሜሪካ ከም ዝመፅእ ገይሩ ኣሎ። ካልኦት ካምፓኒታት ናብ ኣሜሪካ ናብቲ ፋብሪካታት ናይ ኣሜሪካ ኢንቨስት ክገብሩ መደብ ዘይነበሮም ብሰንኪ እዚ ፍርሂ ናይ ዶናልድ ትራምፕ ዝገብሮ ዘሎ ናብ ኣሜሪካ ፋብሪካታት ንክኸፍቱ ቢልዮንስ ን ቢልዮንስ ዶላር ክገብሩ ይውጥኑ ከም ዘለውን ወይ እውን ተበጊሶም ወሲኖም ከም ዘለውን፣ እዚ ድማ ዶናልድ ትራምፕ ንኣሜሪካ ዝገብረላ ዘሎ ዓቢ ጸጋ እዩ። ነዚ ከመይ ትገልጾ ይብሎ ኣሎ። እዚ ካብቲ ናይ ቺፍ ኦፍ ስታፍ ናቱ ካብቲ ስታፍ ኣብኡ ዘሎ እዩ። Yes, this is the great healing and rejuvenation of the American economy after half a century of rampant offshoring, outsourcing, and deindustrialization. Sean, there was once a time in which Motor City in Michigan, Detroit automakers powered the entire globe. There was once a time when you could drive through Pennsylvania and all you would see were humming steel mills, humming coal plants, manufacturing facilities, again, that were እንታይ እዮም ክመልሱ ዝፍትኑ ዘለዉ? እታ ታይም ክሎክ ናይ ግዜ ሰዓት ሲ ንድሕሪት ክመልስዋ እዮም ዝፍትኑ ዘለዉ። ቅድሚ ክንደይ ዓመታት ከተማታት ናይ ኣሜሪካ ከም በዓል ሚሽጋን ድዩ ፊላደልፊያ ድዩ ዋላ ገለ ካልእ እናጠቐሰ ዓበይቲ ናይ ፋብሪካታት ቦታታት ንዓለምና ሙሉእ ዘገልግል ንብረት ዝፈርየሉ ዝነበረ ከተማታት እዮም። ብሰንኪ እቶም ዘይ ቅኑዓት ወይ እውን ትኽክል ዘይሓስቡ ኢሊት ወይ መራሕቲ ናይ ኣሜሪካ ኩሉ እዚ ፋብሪካታት እዚ ካብ ኣሜሪካ ከም ዝሃድም ዝተገበረ፣ ሎሚ ኣብ በዓል ቪየትናም፣ ቻይና፣ ደቡብ ኮርያ፣ ኣብ ካልእ ዓለማት ዘሎ ብሰንኪ ናትና ሕመቕ፣ ብሰንኪ ናትና ስንፍና፣ ብሰንኪ ንረብሖም ዘይሰርሑ መራሕቲ ዘጋጠመ እዩ ዝብል ቅሬታ ከም ዘሎን ነቲ ዶናልድ ትራምፕ ዝብሎ ድማ ብቓላቱ ይገልጾ ኣሎ። ነዚ ሕጂ ነቲ ናይ ግዜ ማሺን ኩሉ እዚ ዝብልዎ ዘለዉ በፍንጫ ከምፅዎ እዮም ዝፍትኑ ዘለዉ። ኦኬ፣ ክሰርሕ ዶ ኣይሰርሕን ኣብ ግዜ ኢና ንርእዮ፣ ግን ንግዚኡስ ይሰርሓሎም ኣሎ። Ohio was again a bedrock of American industry and manufacturing. Foreign countries, countries like China, Canada, Mexico, Cambodia, Vietnam, and the European Union took advantage of our country and our leaders, and they used both high tariffs, illegal subsidies, product dumping, currency manipulation, intellectual property inside the United States. Your auto plant, your manufacturing facility, your AI plant, your chip plant, whatever it is. ብሓፈሻ ዶናልድ ትራምፕ ንኣሜሪካ ሜክ ኣሜሪካ ግሬት ኣጌን ክብል ከሎ ብዘረባ ወይ እውን ንፈኸራ ከም ዘይኮነ ደይ መደይ ኢሉ ነቲ ሲስተም ሪሴት ክገብሮ፣ ነቲ ክሳብ ሕጂ ኣሜሪካ ባዕላ ዝሃነፀቶ ኢና ንብል ዘለና ግሎባላይዜሽን፣ ኩሉ እዚ ኣብ ዓለም ዝግበር ዝነበረ ንግዲ ፋብሪካታት ካብ ኣሜሪካ ወፂኦም ናብ ካልእ ንክኸዱ ንካልኦት ዓለማት ንኸርብሑ ኢሎም ኣይኮኑን። ንሳቶም ብዝበለፀ ንዓለም ክምዝምዝ እቲ ዝበለፀ መንገዲ ንሱ እዩ። ብዝብል ንዓታቶም ነቶም ኮርፖሬሽንስ ናይ ኣሜሪካ ንምርባሕ ዝተገበረ እዩ። እቲ ባዕሎም ዝገበርዎ ፀወታ ልክዕ ከምዚ ሓደ ሕጊ ፀወታ ተታታቱ እሞ ነቲ ሕግታት ናይቲ ፀወታ ንዓኻ ንስኻ ከም ትዕወተሉ ጌርካ ትሰርሖ። ሽዑ ንስኻ ትዕወት ትዕወት፣ ግን እቶም ቀደም ትስዕሮም ዝነበርካ እናሓየሉ፣ ነቲ ሕግታት ናትካ ተማሂሮም እናሓየሉ፣ ካባኻ እናሓየሉ ክስዕሩኻ ምስ ጀመሩ እንታይ ትገብር? ነቲ ፀወታ ገዲፈዮ ኣለኹ ኢልካ ትስርዞ እሞ ሓድሽ ፀወታ ክትጅምር ትፍትን። ስለምንታይ? ኩሉ ንዓኻ ብዝጥዕም መንገዲ ስለ ዝኾነ። That's one to one ናይ ኣሜሪካ ፖሊሲ። ኣይሓፍሩሉ፣ ኣይስከፉሉ፣ ሕማቕ ኣይስምዖም። እዚ ሕጂ ክዛረብ ከሎ ከምዚ ካልእ ሃገር ጨቁኑ ገዚኡ ሒዝዎም ዝነበረ፣ ዘስርሖም ዝነበረ እዩ ዝጥዕም። ባዕሎም ኣሜሪካ ዝገብርዎ ዝነበሩ ኩነታት እዩ። እዚ ኸዓ ናብ ካናዳ ዘቕንዕ፣ ናብ ካልኦት ሃገራት ዘቕንዕ፣ ኩሉ እቲ ዝገብርዎ ዘለዉ ደይ መደይ ኢሎም ዝገብርዎ ዘለውን ነቲ ንዓታቶም ንሕና ንኸስር ኣለና ዝብል መንፈስ ንምእላይ ክሕግዞም ዝኽእል ዘበለ እዮም ዝገብሩ ዘለዉ። ስለዚ this is a very crucial moment in history። ክሳዕ ክንደይ ኣሜሪካ ብግላዊ ረብሓ ወላ ንኩሉ ዓለም ደምሲሳ ንሳ ንቕድሚት ትመፀሉ ኣማራፂ ተሎ ንክገብርዎ ፀገም ከም Then yes, you will pay a tariff. You know, okay, so Canada, for example, they don't pay their fair share of NATO. They don't control their borders, and they have all these tariffs on products that are impactful to the American manufacturers, American dairy, American poultry. So they put all these tariffs, even going up to 245% after a certain level, which is madness to me. If you buy a car in Germany, you pay a 10% tariff, and then you pay a VAT tax, which is a value-added tax. ብሓፈሻ እንታይ እዮም ዝብሉ ዘለዉ? እቲ ኤሮፓን ካናዳን ፌር ዘይኮነ ኣካይዳ ከም ዝነበሮም፣ እዚ ድማ ንዓና ዝሃሲ ዝነበረ እዩ። እዚ ኩሉ ክእለ ክኽእል ኣሎ፣ እንተዘየለ ድማ ማዕቀብ ናትኩም ክንገብረልኩም ኢና ይብሉ ኣለዉ። ወውልሲ ኤሮፓ እንታይ ይርድኦም ንእሽተይ ሰሚዕና ናብቲ ናትና ክምለስ ኢና። The way he sees it is he believes that the European Union, especially, here we are in Europe, he said recently was basically formed to screw the United States. Those were his exact words. He wants to basically now, as he sees it, level the playing field. But as you said, these tariffs are creating ripples of fear across the world and also in America itself, because Donald Trump's vision is that this is something that will bring manufacturing back home. It will make basically more of the supply chain come to the US. But a lot of people say that the ስለዚ ዶናልድ ትራምፕ ንኤሮፓ ብዝፀንዐ መንገዲ ይከታተሎም ከም ዘለዎን ከቢድ ዝኾነ ስጉምቲ ክወስደሎም ከም ዝኽእልን፣ እቲ ዝገብሮ ዘሎ ታሪፍ ድማ ብፍላይ ንኤሮፓ ቃንዛ ክህልዎ ከም ዝኾነን፣ ንሱ ድማ ነዚ ታሪፍ እዚ ኩሉ ድሌታቱ ክሳብ ዝረክብ ደንጊፁ ወይ እውን ራሕሪሑ ክገድፎ መደብ ከም ዘይብሉ ኢና ንርኢ ዘለና። ስለዚ ንሕና ነዚ ኩነታት እናረኣና ናበይ ገፁ ክኸይድ ይኽእል፣ እንታይ ከምፅእ ይኽእል፣ ኩሉ ብሓደ ኮይና ክንርእዮ ክንፍትን ኢና። Generally speaking ግን ንኣትዎ ዘለና መድረኽ ከቢድ መድረኽ ክኸውን ከም ዝኽእል ምግንዛብ የድሊ። ኣብ ዘለኻዮ ኣስተውዒልካ ምንባር ድማ ኣገዳሲ ነጥቢ ክኸውን እዩ። እስኪ ሕጂ ናብቲ ናይ ዞባና ክንሰግር። Let's go። ጥረት እጅግ በጣም አስፈላጊ የሆነና መሆንም የሚገባው ነገር ነው። ምክንያቱም የባህር በር አለመኖሩ ይሄ ከፍተኛ የኢኮኖሚ የምጣኔ ሀብት ጉዳትን ስለሚያስከትል በኢትዮጵያ መንግስት በኩል የሚደረገው በሰላማዊ መልክ በዲፕሎማሲ መልክ የባህር በር ለማግኘት የሚደረገው ጥረት እጅግ በጣም አስፈላጊና መሆንም የሚገባው ነው። ከም ንሪኦ ዘለና፣ እዚ ትሪእዎ ዘለኹም ኣምባሳደር ናይ እስራኤል ኣብ ኢትዮጵያ እዩ። እዛ ቪድዮ እዚኣ ባዕላቶም ነዚ ዝተፈላለየ ናይ ባሕሪ ምልክታት እናገበሩ ባንዴራ ናይ ክልቲአን ሃገራት ገይሮም ንፕሮፓጋንዳ ዝጥቀሙላ ዘለዉ ሓንቲ ኣገዳሲት ቪድዮ እያ። እሱ ድማ ኣምባሳደር ናይ እስራኤል ኣብ ኢትዮጵያ ንሕቶ ናይ ኣፍደገ ባሕሪ ናይ ኢትዮጵያ ናይ ኣብይ ኣሕመድ ከም ዝድግፎን ብሓደ ደገፍ ከም ዝሃቦ ገይሮም እዮም ዝገልፅዎ ዘለዉ። እቲ ዘረባ ዝብሎ ዘሎ ንሱ ግን ኢትዮጵያ ብሰላማውን ብዲፕሎማስያውን መንገዲ ኣፍደገ ባሕሪ ንክትረክብ ትገብሮ ፅቡቕ ምዃኑን ኣገዳሲ ምዃኑን እዩ ዝነግር ዘሎ። ብሰላማውን ብዲፕሎማስያውን መንገዲ ክበሃል ከሎ በዚ መንገዲ እዚ ንኢትዮጵያ ኣፍደገ ባሕሪ ዝኸልከለ ሃገር ከ ነይሩ ድዩ ኣብቲ ቀርኒ ኣፍሪቃ ንዝብል ድማ የለን። እንተኾነ ኣጀንዳ ንክኸውን እንተኾይኑ፣ ድራማ ንክኸውን እንተኾይኑ መጀመርያ እንታይ ክትገብር ክትክእል ኣለካ? ኩሉ ግዜ ድራማ ክትፈጥር ክትክእል ኣለካ። እቲ ድራማ ናይ ኣፍደገ ባሕሪ ድማ ንሳቶም ብኩሉ መንገዲ ንዕዑ ለይትን መዓልትን ኣብ ምስራሕ እዮም ዝርከቡ ዘለዉ። ኣብይ ኣሕመድ ይኹን ካልእ። እዚኣ ቪድዮ እዚኣ ብምንታይ ኣተሓሒዘ ዝብለኩም ዘለኹ? ንሳቶም ኣካል ናይቲ ኢንተርናሽናል ኮሚኒቲ ናይ ኣፍደገ ባሕሪ ሕቶ ናይ ኢትዮጵያ ይቕበሎ ይድግፍዎ እዩ ብዝብል ብዙሓት ኣምባሳደራትን ዲፕሎማትን ኢንተርቪው እናገበሩ የቕርብዎ። እቲ ዝብልዎም ግን እቲ ዝዛረብዎ ዘሎ ዘረባ ዋላ ሓንቲ ንኤርትራ ይኹን ንካልኦት ሃገራት ፀገም ክፈጥር ዝኽእል ኣይኮነን። ስለምንታይ? ብሰላማዊ መንገዲ ኣፍ ደገ ባሕሪ ንክትረክብ ነቲ ሃገር ዝኽልክል ሓይሊ ስለ ዘየለ። ከም ዝገብርዎ ዘለዉ እዚ ኩሉ ንሪኦ ዘለና ካርታ ኢትዮጵያ ብዝደለየቶ መንገዲ ኣፍ ደገ ባሕሪ ክትረክብ ትኽእል እያ ብዲፕሎማሲ። ብዲፕሎማሲ ግን እንካን ሃባን ማለት ኣይኮነን። እንካን ሃባን ንስኻ ተምፅኦ ዘለኻ ሓሸውየ እዩ። ሕጂ ንመለስ። ሶማልያ ኣብዚ ጉዳይ ለንቀነ ሓደ ዓብዪ ኣርእስቲ ኣንቂዳ ኣላ። እንታይ እዩ ስኸ? እስከዚያ ስምዕዋ። Hello and welcome. We begin with the latest from the Horn of Africa, a region emerging as a hotspot for geopolitical tensions. In a dramatic development, Somalia has offered the US exclusive operational control over its strategic ports on the Gulf of Aden. This is according to a leaked letter from Somali President Hassan Sheikh Mahmoud to his US counterpart Donald Trump. Now, Somalia's offer includes ports and military bases to bolster American engagement in the region, ensuring uninterrupted military and logistical access while preventing external competitors. እንታይ ኢና ንሰምዕ ዘለና ኣብዚ? ሶማልያ፣ መራሒ ናይ ሶማልያ ሓሰን ሼክ ማሕሙድ ምስ ኣሜሪካ፣ ኣብ ኣሜሪካ ሓደ ዓብዪ ሎቢ ገይሩ ከም ዘሎን ናይ መንግስቲ ናይ ኣሜሪካ ንዶናልድ ትራምፕ ንምእማን ድማ ኣብ ጉያ ከም ዝርከብ፣ ምክንያቱ እንታይ ዝብል ወረ ዝያዳ ፅንፅንታ ከም ዘሎ ወይ ተደጋጋሚ ይስራሓሉ ከም ዘሎ፣ ኣብ ዶናልድ ትራምፕ ነቲ ናይ ሶማሊላንድ ሕቶ ከም ሃገር ሬኮግናይዝ ገይርዋ ዓቢ ቤዝ ክገብር ከም ዝኽእል እዩ ዝንገር ዘሎ። ነዚ ጠጠው ንምባል ድማ ሶማልያ ንሕና ባዕልና ወደብ ክንበኩም ንኽእል ኢና፣ ናብኡ ዘኽይድ ምክንያት የብልኩም ብምባል ነቲ ኣሜሪካ ምስኡ ክዘራረቡ ከም ዝደልዩ ዘለውን ኣፍ ደገ ባሕሪ Somalia is prepared to offer the US exclusive operational control, exclusive operational control over the ክልተ በርበራን ገለመለን air bases as well as the port of Berbera and Bosaso። ስለዚ ባዕልና ክንበኩም ኢና፣ ንሶማሊላንድ ሲ ሪኮግናይዝ ምግባር ኣየድልየኩምን እዩ ብምባል ይፅዕሩ ከም ዘለውን፣ እዚ ድማ ነታ ሶማሊላንድ ትበሃል ሃገር ከም ሃገር ከይኮነት ከላ ፍቓድ ክንበኩም ንኽእል ኢና፣ ኣብኡ ንክትሰርሑ ከም ሃገር ትእውጁላ ምክንያት የብልኩምን ብምባል ናይ ሶማልያ ዓቢ ፃዕሪ ይግበር ከም ዘሎ፣ ግን ሶማልያ ከ ንምዃኑ ከምኡ ንክትገብር ዓቕሚ ኣለዋ ድዩ ዝብል ዘረባ ድማ እናተዘርበ እዩ ዝመፅእ ዘሎ ማለት እዩ። እዚ ንሪኦ ዘለና እስራኤል ነቲ ፈለስጢማውያን ንክትሰጉግ ትፍትኖ ዘላ እቶም ዝበሃሉ ዘሎ ወደባት ቦሳሶ ዝበሃል ኣሎ፣ በርበራ፣ ከምኡ ድማ እዚ ባለዶ ገለ ድዩ ዋላ ገለ ዝበሃል ከዓ ካብዚኣቶም ናብ ዝመረፅኩሞ ክንበኩም ንኽእል ኢና እዩ ዝበሃል ዘሎ። ተሰማዕነት ክረክብ ይኽእል ዶ? ኣሜሪካ ምስ ሶማልያ ተረዳዲኦም ነዚ ንሱ ዝብሎ ዘሎ ሰሚዖም ናብ ምትግባር ክንዲ ምንታይ ስጉምቲ ክወስዱ ይኽእሉ? ምክንያቱ እቲ ሶማልያ ዝበሃል በቲ መቓድሾ ምሉእ ብምሉእ ተቆፃፀርነት ዘለዎ ኣይኮነን። ንኣብነት እዚ ቦሳሶ ዝበሃል ዘሎ ሓደ ኢማራት ኣብኡ እዩ ዘሎ። ኢማራት ምስቲ ፑንትላንድ ኮይኑ ነታ ቦታ ሒዝዋ ኣሎ። ኣብ በርበራን ቦሳሶን ኣብ ክልቲኡ መን ኣሎ? ኢማራት ዝበሃል ሓይሊ ኣሎ። ስለዚ እቲ ኣብ መቓድሾ ዘሎ መንግስቲ ናይ ሓሰን ሼክ ክንድኡ ፅልዋ ክህልዎ ይኽእል ዶ? ክህብን ክገድፍን ባዕልካ ዘይትቆፃፀሮ ቦታታት ዝብል ዘረባ ብፍላይ እቶም ፀላእቲ ናይ ሶማልያ ብዝሰፍሐ መንገዲ ዝዛረብዎ ዘለዉ እዩ። ኩሉ እዚ ንሪኦ ዘለና ድማ ኣብ ዞባና ሓደ ዓቢ ናይ ጂኦፖለቲካዊ ክርፍስ ይካየድ ከም ዘሎን ኣብ መወዳእታ እዚ ጉዳይ እዚ ናበይ ክምዕብል ከም ዝኽእል ድማ ቀስ ኢልና ክንሪኦ ኢና። ሓደ ካልኣይ ከርእየኩም እየ ከነተሓዞ ስለ ዝኾንና ኣብ ሶማልያ ዝግበር ዘሎ ድራማ ምትእትታው ናይ ብዙሓት ሃገራት ንርኢ ጸኒሕና። ንቐጽል። Now to South Sudan, and there's growing concern that tensions there could prompt a return to civil war. That's after authorities arrested Vice President Riek Machar on charges of trying to stir a rebellion. A peace deal reached in 2018 between South Sudan's President Salva Kiir and Machar appears to be unraveling. Clashes between their forces in the capital, Juba, have sparked fears of a full-blown civil war. ካልኣይ ድማ ኣብ ደቡብ ሱዳን ድማ እቲ ኣብ መንጎ ክልቲኦም ሓይልታት ናይ ደቡብ ሱዳን ዝግበር ዘሎ ፕሬዚደንትን ምኽትሉን ዝነበረ ሕጂ ድማ እቲ ምኽትል ተኣሲሩ ከም ዘሎ ናብ ሓደ ዓቢ ሲቪል ዎር ክኸይድ ከም ዝኽእል ብየማንን ብጸጋምን ሚድያ እንኮላይ UN ኣጠንቂቑ ኣሎ። እዚ ንሪኦ ዘለና ቀርኒ ኣፍሪቃ ኣብ ከመይ ዝበለ ቀውሲ ኣብ ከመይ ዝበለ ሓደጋ ወዲቑ ከም ዘሎ ንምግንዛቡ ዝኣክል ጥራይ ኢና ንርኢ ዘለና። እዚ ሕማቕ ንኽነውሪ ወይ እውን ሕማቕ ንኽንነግር ካብ ሕማቕ ዝነገርናዮ ንረኽቦ ረብሓ ስለ ዘለና ኣይኮነን። No, absolutely not። ኣብ ከባቢና ኣብ ቀርኒ ኣፍሪካ ሓደ ዓቢ ሕማቕ ደበና የንጸላሉ ኣሎ። ሱዳን፣ እቲ ሰሜን ሱዳን ማለት እዩ፣ ከርእየኩም እዩ ሕጂ ናበይ በፂሑ ከም ዘሎ ብዝሰፍሐ ንሪኦ ኣለና። ካርቱም ሓራ ወፂኡ ኣሎ፣ ካልእ ክፋላት ናይ ሱዳን ሓራ ወፂኡ ኣሎ። ንኣብነት ነዚ ናይ ደቡብ ሱዳን ከይተመለስኩ ከለኹ ክልተ ቪድዮታት ክበኩም እየ። ሓደ እዛ ቪድዮ እዚኣ እስከ ረእይዋ፣ ሕዝን ክትብሉ ኢኹም። እዚ ትርእይዎ ዘለኹም ስእሊ ናይ ኸርቱም፣ መጣር ኸርቱም ወይ ከዓ ኤርፖርት ናይ ከርቱም፣ መደብ ሓይሊ ኣየር ወይ ከዓ እቲ መዕረፊ ነፈርቲ ናይ ካርቱም ሱዳን ዝነበርና ንፈልጦ ኢና። ለፈት መጣር ክበሃል ከሎ ብኡ ተጠዊና ንኸዶ ዝነበርና ኢና። እተን ነፈርቲ ከመይ ዓንየን ኣለዋ? ክንዲ ምንታይ ትሕተ ቅርፂ ዓንዩ ኣሎ ኣብዚ ሃገር እዚኣ? Billions and billions of dollars። ካርቱም ኣነ ክዝክር ከለኹ 2008 እየ ካብ ወፅየ፣ ማግኒፊሰንት ከተማ እዩ ነይሩ። ብፍላይ ኣብ በዓል ሪያድ ዝነበረ ህንፃታትን ሃብቲ መኻይናት ኣብኡ ንሪኦ ዝነበርና ካልእ ኣርእስቲ እዩ ነይሩ። እንታይ እሞ ክኸውን? ፅቡቕ ፖሊሲ እንተደይ ጌርካ፣ ንሃገር ብሓደ ዘሕድር ሕግታት ተደይ ኣተኣታቲኻ፣ ኩሉ ዝሃነፅካዮ ንታሕቲ እዩ ዝወርድ። እዚ ድማ ናይ ሳይንስ ፊክሽን ወይ ከዓ ናይ ሆሊውድ ፊልም ኮንካን ትርኢ ዘለኻ። ብኣካል ሱዳናውያን ባዕሎም ቀዲሖም ዘውረድዎ ኢና ንርኢ ዘለና። ናይ ካርቱም ዕንወት ንብዙሕ ህዝቢ፣ ንብዙሕ ዓለም ዘሰንበደ ኩነታት ንርኢ ኣለና። እዚ በቲ ሓደ ገፁ ክንሪኦ ከለና፣ ካልኣይ ድማ ካብ ካርቱም ዝወፀ ቪድዮ ድማ ክልተ ከርእየኩም እየ። ካብ ሱዳን ዝመፅእ ዘሎ እዩ እዚ ኸዓ። እዚ ንኣንፈት ሓሪራ ኣብ ዝግበር ዘሎ ለይታዊ ጉዕዞ እዩ እዚ ሰራዊት ትግራይ። እዚኦም ንሪኦም ዘለና ሰራዊት ናይ ትግራይ፣ ናይ ትግራይ ወተሃደራት ምስ RSF ኮይኖም ዝዋግኡ ዘለዉ እዮም። ባዕሎም ዝቐድሕዎ እዩ እዚ። እንታይ ከም ዝመስሉ ትግርኛ እዮም ዛረቡ። ሙሉእ ለይቲ ትሪእዎ ዘለኹም እዩ ማለት። ዋይ ገፁ። ኖርማል እዩ። እወይ ፀጉሪ። ዋይ ዋይ ድሙ ማለት። ትሪእዎ ኣለኹም እቲ ባንዴራ ኣብ ታሽሞም ዘሎ ናይ ሱዳን ክዳን እዮም ተኸዲኖም ዘለዉ። ኣብዚኣ ሓንቲ ሪፖርት ወፂኣ ነይራ፣ ኣተሓሒዘ ክበኩም እየ። This is very important፣ እቲ ሰብ ክርድኦ ዘለዎ። ኣብ ጉዳይ ናይ ሱዳን ሻዕብያ ኣትዩ ይሕግዝ ኣሎ ገለገለ እዩ ዝብሉ። ዝኾነ ዝተረጋገፀ፣ ከምዚ ብቪድዮ ዝተረጋገፀ ነገር ከምዘየለ። እንተኾነ ሓደ መፅሄት ናይ The Times ዝብል፣ according to The Times እንታይ ዝብል ኣውፂኦም ነይሮም? ሓደ ፓራግራፍ ናቱ ቀዲሖም ኣውፂኦም ነይሮም። They have many snipers deployed in the tall buildings, Sergeant Major Hassan said. That's what makes it so hard. The RSF's best snipers come from Ethiopia. ስለዚ እቶም ስናይፐራት ናይ ኢትዮጵያ፣ ናይ RSF ዕጡቕ ምልሻ፣ መብዛሕትኦም ኣብ ዓበይቲ ህንፃታት ናይ ካርቱም ስናይፐራት ኣቐሚጦም ከም ዘለዎም፣ ብዙሓት ስናይፐራት ከም ዘለዎምን፣ ኩሎም እዞም ስናይፐራት ናቶም ድማ መብዛሕትኦም ንሳቶም ድማ ካብ ኢትዮጵያ ዝመፁ ምዃኖም። And guess what? ኣብይ ኣሕመድ ኣብ ትሕቲ ቁፅፅር ናይ ኢማራት ስለ ዝኾነ ስናይፐራት ተሰልጢኑ መዓት ሰራዊት ኣለዎ፣ ደሞዝ ክንገብረልኩም ኢና ተባሂሎም ናብኡ ዝኸዱ ከም ዘለዉ ኢና ንርኢ ዘለና። እንታይ ይብለኩም ነይረ? ኣብ ሱዳን ዝግበር ዘሎ ሻዕብያ ምትእትታው ዝገብሮ ዘሎ ክንደይ ኣላ ነገራት ዘይርዳኣ ዕግርግር እትገብር እተጉርዕ ሰባት ንሰምዕ ኣለና። ንእሽተይ ኣብ ድሕሪት እንድየ ክገብሮ ደልየ ነይረ፣ ግን ንመረዳእታ ዝኣክል ክበኩም ዝደሊ ቀፃሊ ንሰምዖ ዘለና ዘረባ ማለት እዩ። ትግራይ ክሰርሕ ሸውሃት የብለይን። በዓል ደብረጽዮን፣ በዓል ገለመለ ንኢሳያስ መጽዮም መዓልታዊ ልምንዎ ኣለዉ። ኣብ ናትና ፖለቲካ እቶ ኣድሕነና፣ ንትግራይ ኣድሕና፣ ንኢትዮጵያ ኣድሕና ዝብል ጽንጽዋይ መጺኡ ኣሎ። ወዲ ኣፈወርቂ፣ ኣነ ብኣይ ወገን ምስዚኦም ሰባት ክሰርሕ ክዛረቦም ከማን ሸውሃት የብለይን። ይቕሬታ። ምኽንያቱ ካብ ኣዲስ ኣበባ ክሰጉና ከለዉ ከም ከብት፣ ከም እንስሳ፣ ከም ኣባጊዕ እዮም ሰጒጎምና። ሕጂ እዚ ዓይነት ስነ መጎት ክዝረብ ከሎ ተራ ሰብ ክብሎ ዝኽእል ሓሳብ ከም ዝኾነ ርዱእ እዩ። እዚ ተራ ሰብ ምናልባት ኣቐዲምካ ንህዝብኻ፣ ነቲ ህዝቢ ትምህርቲ ምሃብ ኣገዳስነት ክህልዎ ይኽእል እዩ። ሓደ ሰብ ኣብ ኣክቲቪስት ኣብ ሶሻል ሚድያ ከምኡ ስለ ተዛረበ ግን መንግስቲ ፖሊሲ ናቱ ኣብዚኣቶ ኣብዚ ኣክቲቪስት ኣብ ሶሻል ሚድያ ዘለና ኣባና ተመርኪሱ ንሕና ስለ ዝፈተናዮን ዝጸላናዮን ፖሊሲ ናይ መንግስቲ ክቕየር ይኽእል ማለት ኣይኮነን። ኣብዚ እንታይ ንርኢ ኣለና? እንታይ ከርእየኩም ጸኒሐ? እቲ ኲናት ገንዘብ ዘለዎ ሓይሊ ኢማራት ስለ ዘሎ ኣብኡ ዝደለዮ ክገብር ዝኽእል ኣመና ዓቢ ባጀት ከማ ዘየድልዮ ኢና ንርኢ ዘለና። ኣብ ሱዳን ካብ ካልኦት ሃገራት፣ እዚ ካብ ትግራይ ዝመፁ ውሑዳት እዮም። ካብ ዝተፈላለዩ፣ ካብ ደቡብ ኣፍሪቃ ዝመፁ ኣለዉ፣ ካብ ሞሮኮ ዝመፁ ኣለዉ፣ ካብ ምዕራብ ኣፍሪቃ ዝመፁ ኣለዉ፣ ካብ በዓል ኮሎምቢያ ዝመፁ ኣለዉ። ብገንዘብ ተቆፂሮም ምስ RSF ኮይኖም ዝዋግኡ ዘለዉ ክንደይ ግዜ ኣምፂኤልኩም ኣለኹ ቪድዮታት ኣብዚ። እቲ RSF ሽም ደኣ እዩ እምበር ኣብ ውሽጡ መዓት እንታይ ሽሙ እዩ ዘሎ። እዚ ናብ ሱዳን ገፁ ናባና እንተዝቐርብ ነይሩ እንታይ ከጋጥመና ከም ዝኽእል ትፈልጡ ዶ ክብል ከለኹ ካብ ዝተበጊሰ ኤርትራ እዚ ካርታ ዝረእይዎ ስቕ ኢልካ ኣብዚ ዘዘርከበ ክዛረብ ንዑ ክምለስ እኳ ድሌት ተዘይብልና እዚ ካርታ ዝረእይዎ ቀርኒ ኣፍሪቃ እንታይ ይመስል? ኣብ ሱዳን ዘሎ ኩነታት ንፈልጦ ኢና። ኣብ ኢትዮጵያ ዘሎ ሰሜን ናይ ኢትዮጵያ ትግራይ እዩ ዘሎ፣ ትግራይን ዓፋርን እዩ ዘሎ። ክልተ ቦታታት እዮም ዘሎ። ሰሜን ናይ ኢትዮጵያ ኣምሓራ፣ maybe ትግራይ፣ ከምኡ ድማ ዓፋር። በዚ መንገዲ ገይሩ እዩ ናብ ውሽጥና ሕንፍሽፍሽ ከምፅእ ዝኽእል። ኣብ ሱዳን ብወገንና እንተመፂኡ ንከሰላ ወይ እውን ንካልእ እንተዝቆፃፀር ነይሩ፣ ልክዕ ከምዚ ሕጂ ንሪኦ ዘለና ብገንዘብ ዝተቆፀሩ ሰባት ገይሩ ናብ ውሽጢ ኤርትራ ግብረ ሽበራዊ መጥቃዕቲ ድዩ፣ መፈንቅላ መንግስቲ ድዩ፣ ካልእ ፖለቲካዊ ፀገም ድዩ ንክፈጥር ብዙሕ ፀቕጢ ክገብር ዝኽእል ዓቕሚ ዘለዎ፣ ገንዘብ ዘለዎ ሓይሊ ኣብኡ ኣትዩ ዘሎ። ስለዚ ኤርትራ እቲ ፀገም ኣብ ውሽጥኻ ምስ መፀካ፣ ሽዑ ንዓ ክተት ምስ ተባህለ፣ ምስ ወፁ እዚኣቶም ኣብ ዝርድእሉ ደረጃ ምስ ተበፅሐ ስጉምቲ ንክውሰድ እዮም ዝደልዩ ዘለዉ። ኤርትራ ዝገብር ዘሎ ግን እቲ ፀገም ኣብ ውሽጢ ኤርትራ መፅዩ ኸራብ ወይ ከዓ ዕንወት ከይፈጠረልና ከሎ ዘይተርፍ ምዃኑ ንሪኦ ስለ ዘለና። ኣበይ ርእይዎ? ጎረቤቶም ኣይርእዩ እንዲዮም? ኣነስ ኣይርድኦም እንዲ እቶም ሰባት እኮ እየ ዝብል። ጎረባብትኻ ካብ የማንን ፀጋምን ዝፈርሳ ዘለዋ ሕማም ስለ ዘለዎም እዮም ዝፈርሱ ዘለዉ፣ ዓቕሚ ስለ ዘይብሎም። ጎረባብትኻ ክፈርሱ ከለዉ ናባኻ ኣይመፅን እዩ ኢሉ ጋራንቲ ዝሃበካ መን እዩ? እዚ ንሪኦ ዘለና ኣቢይ ኣሕመድ መጋበርያ ኮይኑ ኣብ ትግራይ ሰራዊት ናቱ ብዝተፈላለየ መንገዲ መዓት ህዝቢ ስለ ዘሎ፣ ሽቕለት ኣልቦነት ከዓ ዓቢ ስለ ዝኾነ፣ ዘዝዓለሞም ሰራዊት ንምንታይ ይጥቀመሎም ኣሎ? ገሊኦም ይሸጦም ኣሎ ናብ ኢማራት። Maybe, I don't know, 2,000 ሰራዊት ብክልተ ድሮናት ክቕይሮ ፀገም የብሉን እሱ፣ ሰብ ብዙሕ ኣለኒ ኢሉ ስለ ዝምካሕ። ስለዚ ንዕኡም ከምዚ ገይሩ ነቲ RSF ዝበሃል ናብ ኤርትራ ገዙ ተፀጊዕዎ፣ ትግራይ ኣብ ጎኑ እንድሕር ገይርዎ፣ እቲ ኢትዮጵያ ኣብ ትግራይ ዘሎ ሰራዊት ደሞዝ የብሉ፣ ኣብ ፋሕብትን ዝበለ ኩነታት ኣትዩ ዘሎ እዩ። ንዑ ተጠቒሙ ናብ ኤርትራ ገፁ እንታይ ክገብር ይኽእል ምግማት ዘይርድኦ ሰብ ኣሎ። ነዚ ክግምቶ ዘይክእል ሰብ ኣሎ። ግን ኣክቲቪስት ስለ ዝኾነ ወይ እውን ናይ ሚድያ ሰብ ስለ ዝኾነ ድማ፣ ናይ ሚድያ ፅልዋ ስለ ዘለዎ ድማ ክዛረብ ውዕል ኣሎ። ብዙሕ ነገራት ክገብር ይፍትን ኣሎ። እቲ ነገራት ግን ኣስተውዒልካ ናይቲ ከባቢ፣ ኣነ ናይ ቀርኒ ኣፍሪካ ናይ ዞባና ዘሎ ኩነታት ቀፃሊ ክነግረኩም ከለዎ ካብ ዜሮ ተበጊሰ ኣይኮንኩን። ካብኡ ክንመሃሮ ንኽእል ሰፊሕ ዝኾነ ትሕዝቶ ስለ ዘሎ እዩ። ኣብ ውሽጢ ሃገርና ዝግበር ዘሎ ናይ ልምዓት ክንሰምዕ ፅቡቕ እዩ፣ ግን ነቲ ልምዓት ንኸዶ ዘለና ክዕንቅፍ ዝኽእል መሊኡ ነጥብታት ስለ ዘሎ እዩ ኣብቲ ናይ ዞባና ዝያዳ ኣተኪርና። ብዓለም ደረጃ ዘሎ እውን ከምፅእ ዘለዎ ካብ ዜሮ ተበጊስና ዘይኮነስ ንዓና ዓቢ ፅልዋ ክገብር ዝኽእል እዩ። ለንቀነ ሓደ ቲዮሪ ይወፅእ ኣሎ፣ ምናልባት ኣብ ካልእ ግዜ ከምፅኣልኩም እየ። ጅቡቲ ዝበሃል ሃገር ምስ ኣቢ ተመሻጢሩ ናብ ኤርትራ ገፁ ከቕንዕ ዝኽእል፣ መጀመርያ ኣብ ነቲ ህዝቢ ትግራይ ዕፅዋ ገይሩ ንክሃስዮ መደብ ገይሩ ከም ዘሎ ከምኡ ዘተንቢ ዘረባ ወፂኡ ኣሎ። ኣብ ካልእ ግዜ ከምፅኣልኩም ክፍትን እየ። ስለዚ እቲ ፕላን ዝበሃል ዘሎ ምስ መንግስቲ ኣቢ ተመሻጢሮም ኣብ ዋሽንግተን ሎቢ ክገብሩ ጀሚሮም ከም ዘለዉ፣ እቲ ዕላማ ድማ መጀመርያ ነቲ ናይ ትግራይ ሓይሊ ናብ ኣቢ ንክትመልሶ፣ እንተዘየለ ድማ ብዕፅዋ ጌርካ ከተንበርክኸሉ ትኽእል መንገዲ፣ ነቲ ናይ ኣምሓራ እውን ከመይ ጌርና ከነንበርክኾ ንኽእል ንዝብል፣ ነዚኦም ተንበርኪኾም እታ ቀንዲ ዕላማ ናቶም ዝብል ኤርትራ እዩ። ናብ ኤርትራ ገፅካ ነቲ ቅድሚ ሕጂ ዝተፈተነ ዕፅዋን ክባን፣ ኤርትራ ድማ እቲ ናይ ቅድሚ ሕጂ ዘጋጠመ ዕፅዋን ክባን ንኸይመፃ ኣብ ሱዳን ዝምዕብል ዘሎ ሓይሊ እቲ ንምዕፃዋ ክሰርሕ ዝኽእል ምስ ኣቢ ዝሰርሕ ዘሎ እቲ RSF ንሱ ንኸይዕወት እያ ትሰርሕ ዘላ። እዚ ከዓ ግዴታ እዩ፣ ናይ ሴኪሪቲ ግዴታ እዩ፣ ምርጫ ኣይኮነን፣ ግዴታ እዩ። ፅባሕ ንግሆ ከሰላን ፖርት ሱዳን ምስ በፅሐ ትገብሮ ነገር የብልካን። ብሰሜንን ኣብ ምዕራብን ክርብሸካ እዩ፣ ብወገን ኢትዮጵያ ድማ በሰፊሕ ኪሎ ሜተራት ተመፂእካ መዓት ረበሻ፣ ዋላ ሰዓሮ ዳርጋ ሰራዊት ካብ ግንባራት ከም ዝኣርግ እዩ ክገብሮ። እዚ ንኸየጋጥም ግን ከምዚ ኣብ ሱዳን ብውሑድ ዓቕሚ ነቲ ክቃለስ ዝደሊ ዘሎ ሰራዊት ሱዳን ስልጠና ምሃብ ድዩ ደገፍ ምሃብ ድዩ፣ ንሱ ነቲ ዝዓበየ ስራሕ ይሰርሓልካ ኣሎ። ንዓና ኢሉ ኣይኮነን ዝሰርሖ ዘሎ ኣብ ሱዳን። ሰራዊት ናይ ሱዳን ንዓና ኢሉ ኣይኮነን ዝዋጋ ዘሎ፣ ንሃገሩ ኢሉ እዩ ዝዋጋ ዘሎ። ንሃገሩ ኢሉ ዝዋጋ ዘሎ ግን ንዓና መን የርብሓና ካብቶም ክልቲኦም ሓይልታት? እቲ ምሳና ቀረባ ዝምድና ዘለዎ፣ ምስቲ ጎረባብትና ድማ ምሳና ተረዳዲኡ ክኸይድ ዝኽእል ድማ። ስለዚ ንዑ መሪፅና ኣለና። ሕጂ ድማ ኣብ ትግራይ ናይ ህወሓት ሓደ ክፋል በቲ ወገን ናይ ኣቢይ ኣሕመድ ልዑል ስግኣት ይስምዖ ኣሎ። ስለዚ ንዓና ንክሕግዝ ኢሉ ኣይኮነን ኣንፃር ኣቢ ጠጠው ዝብል ዘሎ፣ ንኤርትራ ንኸድሕን ኢሉ ወይ ንኤርትራ ንክሕግዝ ኢሉ ኣይኮነን። No, absolutely not። ኣቢይ ኣሕመድ ክውሕጦም ይደሊ ስለ ዘሎ በጃኻ ርድኣና እዮም ዝብሉ ዘለዉ። ኤርትራ ድማ ፍሉይ ሓገዝ ክትገብረሎም ኣይኮነትን። እንተወሓደ ንህወሓት ክትርድኡ ከለዎም ናይ ህወሓት ነገር ክሓስብ ከሎ ሰብ ካብ ኤርትራ እንታይ እዮም ዝደልዩ? ሓገዝ ጥራይ ኣይኮኑ ዝደልዩ። ኤርትራ ብድሕሪት ከይተጥቅዖም ፈሪሆም። እንታይ ድዩ ኣጋጢሙ ኣብ ኩናት ናይ ትግራይ? ካልኩሌሽን ናቶም እኮ ኣዲስ ኣበባ ንክበፅሑ ፀገም ኣይነበሮምን። እቲ ፀገም ናይ ኤርትራ ሓይሊ ብትኽክል ስለ ዘይገምገምዎ እዩ። ናይ ኢትዮጵያ ሓይሊ ፅቡቅ ገይሮም ገምጊሞም ወዲኦሞ እዮም። ሰሜን እዚ ንዑ እንተፍሪስካዮ እቲ ዝዓበየ ኣፅዋርን ሓይልን ኣብኡ እዩ ዘሎ። ንዓታቶም ክከላኸል ዝኽእል ዓቢ ሓይሊ ክህልዎ ኣይክእልን እዩ። ኣብቲ ሰራዊት ናይ ኢትዮጵያ ዝለዓለ ኣዘዝቲ ተጋሩ ስለ ዝነበሩ ንኩሎም ድሕሪ ተቆፃፂርካዮም እቲ ሰራዊት ፈሪሱ እዩ። ሪሞቢላይዝ ንክኸውን ግዜ ክወስድ እዩ። እቲ ብትኽክል ዘይዓቀንዎ ሰራዊት ናይ ኤርትራ እዩ፣ ዓቕሚ ናይ ኤርትራ እዩ። እሱ ድማ ነቲ ኩነታት ከም ዝፈሽል ገይሮም። ስለዚ እንተወሓደ እቲ ናይ ትግራይ ሓይሊ ብድሕሪት ካብ ሻዕብያ ክመፆ ዝኽእል ኩናት ከም ዘየለ፣ እንተተኻኢሉ ድማ ሽግር ተጋጢሞ ሕቆ ክህቦ ዝኽእል፣ ክድግፎ ዝኽእል፣ ሞራላዊ ድዩ ሎጂስቲካዊ ሓገዝ ክገብረሉ ዝኽእል። ካብዚ ዝበልፅ ፕላን እንታይ ክህልወካ ይኽእል? ኩነታት ኣቢይ ኣሕመድ ሰራዊቱ ናብ ዓፋር ኣምፂኡ ናብ ኤርትራ ከኣቱ እየ እናበለ ከሎ ንዑ ከጠጠው ከብለልካ ዝኽእል ሓይሊ ናብ ዓድኻ ዝኾነ ጥይት ከይተተኮሰ ጸላኢኻ፣ ፋኖ ንኤርትራ ኢሉ ይኮነን ዝዋጋ ዘሎ። ናይ ኢትዮጵያ ሓይሊ ፋኖ ንኤርትራ ኢሉ ይኮነ፣ ንሻዕብያ ወይ ንኤርትራ ኢሉ ይኮነን ዝዋጋ ዘሎ። እንታይ ደኣ መሰሉ ስለ ተጋህሰሉ ንኣቢ ኣሕመድ ክኣልዮ ኣለኒ፣ ሰላምን ርግኣትን ናይ ኣምሓራ ከውሕስ ተኮይነ ይብል ኣሎ። ስለዚ ኣቢ ኣሕመድ ድማ ኣብ ልዕሌና ኩናት ኣዊጁ ኣሎ። ስለዚ ነዚ ብመንገዲ ፋኖ ነቶም ንነብሶም ኢሎም ክኣልይዎ ዝደልዩ ዘለዉ ንዓ ነዳዲ ምሃብ፣ ንዓታቶም ዝኾነ ሓገዝ ምሃብ፣ ሞራላዊ ደገፍ ምሃብ፣ ኣብ ጎኖም ጠጠው ምባል ሮኬት ሳይንስ ኣይኮነን። እዚ ዘይርዳእካ ተኮይኑ ደን ፖለቲካ ዓውድኻ ኣይኮነን ጥራይ ዘይኮነስ ንዓኻ ዝሰምዑ እውን ኣብ ሓደጋ ተእትዎም ኣለኻ። ብፍላይ ብዛዕባ ኤርትራ ዝሓስብ ከምዚ ክዛረብ ክሰምዖ ከለኹ ኣነ ቆለጭ ዘምፅኣለይ፣ ቢኮዝ እቲ ቤዚክ ፖለቲካ እውን ክርድኦ ዘይክእል ሰብ እንድሕር ኮይኑ ከቢድ እዩ። ኣብ ስምዒት ኣቲኻ ትማሊ ትግራይ ትዕወት ዝብሉ ዝነበሩ ኣንፃሮም እየ ነይረ። እሶም እንታይ ድዮም ዝብሉ ነይሮም? ኣብ ኤርትራ ዘሎ መንግስቲ ክግምጥሉ እኮ እዮም ዘልዩ ነይሮም። ደብረፅዮን እኮ ከምኡ ዝብል ነይረ። ፈቲኑ፣ እንታይ ግን ኣጋጢምዎ? ተሳዒሩ። ተረዲኦምሎም? ኣሜሪካን ራሽያን እኮ ፊት ንፊት እየን ዝዋጋ ነይረን። ስለምንታይ ዳ ሕጂ ብሓደ ክሰርሑ ይፍትኑ ኣለዉ? ምክንያቱ ንኣሜሪካ ዝዓበየ ፀላኢ ቻይና ስለ ዘለዋ ንራሽያ ኣብ ጎና ክትገብራ ትፍትን ኣላ። ኣሚን ኣብዚ ቻነለይ ዝከታተል ነዚ ነገር እዚ ክርድኦ ዘይክእል ክህሉ ይክእልኒ። ግን ኩሉ ሰብ ኩሉ ኤርትራዊ ቻነለይ ይከታተል ማለት ኣይኮነን። ቀፃሊ ዘምፅኦ ድማ ኣብ ህይወትና ከጋጥም ከሎ ኣቐዲምና ክንርድኦ ስለ ዘለኹ እየ ዘምፅኦ። ስለዚ ተመሊሰ ናብቲ ኩሉ ከተሓዘልኩም እየ ሕጂ። أسنان العدو። ከዛም አንገታችንን በጠላት ክራንቻ ስር ወይም ጥርስ ስር ከቀረቀሩት ከወተፉት በኋላ፣ እዩት አገላለጹ እንዴት እንደሚከብድ። ኢትዮጵያ ጠላት ናት ለነሱ፣ ወይም ኢትዮጵያ በጠላት እነሱ የሚያስቧት እስራኤል ከሷ ተገዝታ በሷ የምትሰራ። ስለዚህ በዚህ መሃል ግን ግብፅን ልክ ጠላት እንታይ ኢና ንርኢ ዘለና? ኣብ ፖለቲካ ብዙሕ ግዜ ኣብዚ ከርኢ ዝፍትን ነቶም ትፈልጡ ምሁራት ሓበሬታ ክኸውን ይኽእል እዩ፣ ነቶም ዘይፈልጡ ግን ትምህርቲ ንክኸውን ኢለ እየ ዘምፅኦ። ኩሉ ግዜ ኣብ ፖለቲካ እቶም መሻርክትኻ ዝኾኑ ንዓኻ ስለ ዝፈትውኻ ወይ እውን ምሳኻ ዝምድና ስለ ዘለዎም ወይ እውን ናትካ ፅቡቕ ስለ ዝደልዩ ጥራይ ኣይኮነን። ሳምታይምስ ካብ ንዓኻ ዝፀልኡኻ ካብኡ ዝበርትዐ ፀላኢ ስለ ዘለዎ ምሳኻ ሰሪሖም ነቲ ቀንዲ ፀላኢኦም ከዳኽሙ ስለ ዝፈትዉ እዩ። ግብፂ ምስ ኤርትራ ሕማቕ ዲፕሎማሲ ወይ እውን ሕማቕ ዝምድና ክህልዋ ዘገድዳ ምኽንያት የብላን። ወላ ሓንቲ ምኽንያት የብላን። ምስ ኤርትራ ፅቡቕ ዲፕሎማሲ ንክህልዋ ግን ሓደ ሓሙሽተ ሽዱሽተ ምኽንያት ኣለዋ። ሓደ ባቤል መንደብ ዝበሃል ኣሎ ኣብ ቀርኒ ኣፍሪቃ። ኤርትራ ድማ ድሕሪ ጅቡቲ ዝዓበየ ፅልዋ ዘለዋ እያ፣ ብወገን ኣፍሪቃ ማለት እዩ። ስለዚ ግብፂ ንኤርትራ ኢግኖር ጌራታ ክትነብር ኣይትኽእልን እያ። ብዝተኻለ መጠን ምስ ኤርትራ ፅቡቕ ዝምድና ክህልዎም ክኽእል ኣሎ። ሓደ። ካልኣይ ኢትዮጵያ ዝበሃል እቲ ቁፅሪ ሓደ ካራ ኣብ ጎረሮና ኣቐሚጡልና ዘሎ ፀገም፣ ካራ ኣብ ጎረሮና ኣቐሚጡልና ዘሎ ሃገር ስለ ዝብልዎ፣ እሱ ድማ እቲ ሕቶ ናይ ኒል ስለ ዝኾነ ከም ድሌቶም ዓንዲሮም ዝኸዱ ዘለዉ ተወሳኺ ምስ ኤርትራ ክገብርዎ ዝኽእሉ ዝምድና ይኹን ወይ እውን ሓይሊ ሃልይዎም ነቲ ናይ ኤርትራ ከምቲ ንሶም ዝብልዎ ዘለዉ ድማ ዓሰብ ክንወስድ ኢና ይብሉ ስለ ዘለዉ ነቲ ዓሰብ ተወሲዶሞ ካልኣይ ካራ ኣብ ጎረሮና ስለ ዝኾነ ምስ ኤርትራ ዘሎን ዘየሎን ጌርና ኣብ ጎኒ ኤርትራ ጠጠው ኢልና ንኤርትራ ክንሕግዝ ኣለና ዝብል ግዴታ ኣለዎ። ምርጫ ኣይኮነን፣ ግዴታ ኣለዎ። ልክዕ ናይ ኢማራት ተበግሶ ናብ ዓሰብ ገፁ ክኸውን ከሎ ድማ ንስዑድያ ልክዕ ከምኡ ዓይነት ግዴታ ይፈጥረሎም። ስለዚ ኤርትራ ዩኒክሊ ፖዚሽንድ እቲ ደገፍ ትረኽቦ ለሚና ዘይኮነስ ንኻልኦት ካብ ኤርትራ ንላዕሊ ስግኣት ዝስምዖም እቲ ቦታ እቲ ፀላእቶም ንኸይኣትውዎ ስለ ዘለዋ እዚ ቦታ እዚ ጂኦፖለቲካዊ ኣገዳስነት ዘለዎ ቦታ ስለ ዘለዋ ናይ ግድን ካብዚኣቶም ሓገዝ ክትረክብ ትኽእል። ስለዚ እቶም ግብፃውያን ዝስምዖም ዘሎ ስግኣትን ፍርህን ክትሪኦ ከለኻ ኤርትራ ነዚ ማኒፑሌት ክትገብሮ ወይ እውን ክትጥቀመሉ ዝበለፀ ዕድል ኣለዋ። ፖለቲካ ማለት ድማ ከምዚ እዩ። ገለገለ ሰብ ኣሎ ግብፂ ካባና ርሒቑ ዘሎስ ከመይ ጌርና ኢና ምስ ግብፂ ክንሰርሕ ምስ ኢትዮጵያ? ኢትዮጵያ ክጎብጠካ የብላ ኣሎ። I don't know እንታይ ዓይነት ፀገም እዩ ዘለዎ እቲ ሕብረተሰብ ኣነ ይርድኦኒ። ኢትዮጵያ ክጎብጠካ እዩ ዝደሊ ዘሎ። I mean, look at this። እዚ እቲ ካርታ ሽዑ ግዜ ካርታ ነምፅእ ዘለና ድማ ሰብ ክምሃር ስለ ዝደሊ ዘለና ኢና። ኢትዮጵያ ዝበሃል ንኤርትራ ክጎብጥ ለይትን መዓልትን ንዓመታት፣ ሕጂ ዘይኮነ ንዓመታት ዝቐፀለ ሕልሚ እዩ። ግብፂ ዝበሃል ካባና ፀቢቑ እዩ ርሒቑ ዘሎ። ኩሉ ዓይነት ግብፂ ኣብ ልዕሌና ዘለዎም ፅልዋ ማዕርዮም ኣለና። ምናልባት ብስዊስ ካናል ክዓፅወካ ክእል እንተኢልካ ብባብኤል መንደብካ ክትዓፅዎ ትኽእል ኢኻ። ስለዚ ምስ ግብፂ ሓደ ብሓደ ኢና። ዝኾነ ይኹን ኣብ ልዕሌና ፀቕጢ ክገብርዎ ዝኽእሉ ሪዝን የብሎም፣ ምኽንያት የብሎምን። እንተፈቲኖም እውን ኣለና ንሕና። ኣብ ጉዳይ ናይ ግብፂ ምስ ግብፂ ብሓደ ክንሰርሕ ግን እቲ ቀይሕ ባሕሪ ንክልቲአን ኣገዳሲ እዩ። ምስ ሱዳን ክንሰርሕ እቲ ናይ ኣልቡርሃን ሓይሊ ምስ ሱዳን ክንሰርሕ ክንብል ከለና እቲ ቀይሕ ባሕሪ ንክልቴና ኣገዳሲ እዩ። ምስ ስዑድያ ክንሰርሕ ክንብል ከለና ቀይሕ ባሕሪ ንክልቴና ኣገዳሲ እዩ። ኢቭን ምስ የመን፣ ሓታ ምስ የመን ምስራሕ ከማን ኣገዳሲ እዩ። ምስ ሶማል ክንብል ከለና እውን ኤግዛክትሊ ካብ ቀይሕ ባሕሪ ምስ ወፃእካ ናብ ህንዳዊ ውቅያኖስ ክትኣቱ ከለካ ወሽመጥ ጋልፍ ኦፍ ኤደን ዝበሃል ዘሎ ኣብኡ እውን ምስ ሶማል ስለ ዘራኽበና። ስለዚ ምስዚአን ሃገራት እዚኣተን በቲ ናይ ሬድ ሲ ፎሩም ዝበሃል ልዑል ኣገዳስነት ዘለዎ እዩ ንኤርትራ፣ ከምኡ ድማ ንጅቡቲ። ብርግፅ እቲ ሕቶ ዘሎ ሕጂ ኤርትራ ኣብዚ እዋን እዚ ካብ ኢትዮጵያ ውፁእ ዝኾነ ግምት ዘይኮነ ውዱእ ዝኾነ ስግኣት እዩ ዝነፍስ ዘሎ። ኣብይ ኣሕመድ ውሽጣዊ ኩነታቱ ምርግጋእ ስለ ዝኣበዮ እምበር ናብ ኤርትራ ንክኸይድ ሓንቲ መዓልቲ እውን ክወስድ ከም ዘይክእል ኩልና ኢና ንፈልጥ። ስለዚ እቲ ኣብ ውሽጢ ኢትዮጵያ ዘሎ ኩነታት መዝሚዙ ኣንፃርና ዌፐናይዝ ከይገበሮ ከሎ ክልተ ሰለስተ ነገራት ክበኩም እየ። እዚ ከዓ እቲ ግብፂ ዝስምዓ ዘሎ ስግኣት፣ ንግብፂ ኣብ ጎንኹም ኣለና ንስኹም ድማ ኣብ ጎንና ኩኑ ምባል ማለት ልቦና እዩ። ነዚ ዘይርዳእካ እንተኮይኑ ካብ ፖለቲካ ጌት ኣውት፣ ጌት ኣውት። እዚ ፖለቲካ እዚ ክርዳእካ ዘይክእል እንተኮይኑ ንካልኦት ሰብ ኣይተደናግር። ሜይቢ ስራሕካ ደይ መደይ ኢልካ ንምድንጋር ክኸውን ይኽእል እዩ። ባይ ዘ ወይ እቲ ደንበ ተቃውሞ ኣብዚ እዋን እዚ እንታይ ዝርዳእና ዘሎ ኣብ ጎኒ ኢትዮጵያ ምህላው እዩ። This is not our business ክብል ጀሚሩ ኣሎ። ስለዚ ብዛዕባ ኤርትራ ዘይገድሶ ፖለቲካ እንተኮይኑ ንፁር እዩ። ንኤርትራ ኩሉ ግዜ እዮም ባዕሎም ነብሶም ኣፈዲሖም ዝነግርዋ። ናይ ብሓቂ ተቃዋሚ እንድሕር ኮይና ኣብዚ እዋን እዚ ምስ መንግስቲ ኤርትራ ይሰማማዕን እየ ግን ኢትዮጵያ ትገብሮ ዘላ ይኹንኖ ክብል እዩ ዝግባእ፣ መግለፂ ከውፅእ እዩ ዝግባእ። ነዚ ክርድኦ ዘይክእል ድማ ኢቭን ናይ ትግራይ ይኹን ፋኖ ምስኦም ክንሰርሕ የብልና። ትማሊ ትግራይ ትዕወት ክትብል ከላ ኤርትራ ክትውረር ኢኻ ትደሊ ነርካ። ኤርትራ ምስ ትግራይ ክሰርሕ እየ ክትብል ከላ ግን ንኢትዮጵያ ክንኣሊ ኢና ንደሊ ዘለና እዩ ዝበሃል ዘሎ። ስለዚ እዚ this is very important። ካልእ ኣገዳሲ ንኣብይ ኣሕመድ ከም ዘይጥዕሞ ዝገብር ዘሎ ውሳነ ድማ ረዩ ኣብዚ፣ ኖ፣ እዚኣ ሶሪ፣ ኣብዚኣ ክልተ ነገራት ኣጋጢሙ ኣሎ። ኤርትራ ምስ ህወሓት ክትረዳዳእ እያ ብላብላ ዝብል ወረ ብዝሰፍሐ መልክዕ ክሰርሕሉ ከለዉ ኣብ መንጎ ናይ ኦሮሞ ሊብሬሽን ፍሮንት ዝበሃልን ናይ ሶማልያ ክልል ሶማል ዘሎ ዕጡቕ ጉጅለን ናይ ኦሮሚያ ክልል ዕጡቕ ጉጅለን ክልቲኦም ሓባራዊ ቃልሲ ክገብሩ ምዃኖም ተሰማሚዖም ኣለዉ። This is another very very important thing። ክልተ ካልኦት ኣብ ክልል ሶማል ዘሎ ዕጡቕ ጉጅለ ምስቲ ናይ ኣብ ኦሮማ ዘሎ ኦነግ ብሓደ ኮይኖም ክቃለሱ ምዃኖም ተረዳዲኦም ኣለዉ። ምክንያቱ ሓደ ፀላኢ ዘለና፣ ንሱ ድማ ኣብይ ኣሕመድ ይበሃል። ኔክስት ስቴፕ ድማ ምስ ትግራይ፣ ምስቲ ናይ ትግራይ ሓይሊ ከምኡ ድማ ምስ ፋኖ ብሓደ እንተኮይኖም ናይ ኣብይ ኣሕመድ ዕድመ ኣብ ዝሓፀረ ግዜ ክእለ ከም ዝኽእል ኢና ንርኢ ዘለና። ኩሉ እቲ ንሕና ንደልዮ ዘለና ድማ እቲ ኩናት እዚ መሬት ኤርትራ ክረግፅ የብሉን። እዚ ማለት ናይ ኢትዮጵያ ምፍርራስ ስለ ንፈቱ ወይ ገለ ኣይኮነን። እንታይ ዳ ኣብይ ኣሕመድ ነቲ ዞባ እቲ ዝዓበየ ስግኣት ስለ ዝኾነ። ኣብ ደቡብ ሱዳን ዝግበር ዘሎ ጉዳይ እውን ምስ ኢትዮጵያ ርክብ ከም ዘለዎ ይንገር። RSF ብመንገዲ ኢትዮጵያ ሓገዝ ይረክብ ከም ዘሎ ዝፍለጥ እዩ። ሕቶ ናይ ሶማልያ፣ ሕንፍሽሽ ናይ ሶማልያ ምስ ኢትዮጵያ ርክብ ኣለዎ። ኢትዮጵያ ድማ ብዙሕ ሰብ ስለ ዘለዋ፣ ስራሕ ዝደልኻ ስለ ዝኾነ፣ ኢማራት ድማ ገንዘብ ስለ ዘለዎ፣ ነዚ ናይ ኢትዮጵያ ጸጋ ብኩሉ መንገዲ ክምዝምዞ ስለ ዝኽእል፣ ኣብ ከባቢና እዚ ሓይሊ እዚ ክሰዓር ክኽእል ኣለዎ። እዚ ሓይሊ እዚ ከይተሰዓረ ድማ ኣብ ቀርኒ ኣፍሪቃ ብሰላም ክንነብር ኣይንኽእል ኢና። ብዳርጋ ብዝበዝሐ ስኮለር ናይ ኣፍሪካ ኢማራት ዝበሃል ሓይሊ እቲ ዝኸፍአ ሓይሊ ኣብ ዞባና እናኾነ ዝመፅእ ዘሎ እዩ። ነዚ ንምእላይ ድማ ምስ ኩሎም ወገናት ክትሰርሕ ክትክእል ኣለካ። ምክንያቱ ኣብ ካልኦት ጫጫጭሑ ደገ ኣቢሉ ምስ መፀካ ክዋግኦ እየ ዝብል እንድሕር ኮይኑ፣ get out, get out። ንዓኻ ክንሰምዕ ድሌት የብልና ንሕና። ፀላኢ ገገቢሉ ምስ መፀ ንሕና ኮፍ ኢልና ክንፅበዮ ኢና ዝብለኒ እንተኮይኑ፣ እዚ ፖለቲካ ኣይኮነን፣ እዚ ዕብዳን እየ ዝብሎ ኣነ። እዚ ክርዳእካ ድማ ይግባእ። እቲ መንእሰይ ዝያዳ ናብዚ ኣተኲርና ክንምህሮ ስለ ንደሊ ዘለና እምበር ናይ ካልኦት ሕማቕ ስለ ንደሊ ኣይኮነን። ኣብዚ ሕጂ እስከ ክልተ ቪድዮታት ክበኩም እየ። ያል ከወደብ ጋር የተያዘ ሰሞኑን አንተ አንድ ክሊፕ ወጥቶ ነው። እውነት ለመናገር እዚህ ላይ ሂሳችንን ውጠን ሙሉን ውይይት ሳናይ ፍርድ የሰጠናለን። አንዳንዶቻችንም ከአንድ ሚዲያ ጋር ውይይት ባደረግክ ጊዜ አሁን በስልጣን ላይ ያለው መንግስት የወደብን ጉዳይ አጀንዳ አድርጎ በማምጣቱ ልናጨበጭብ ይገባናል አይነት በሚመስል መልኩ ተቆርጦ የወጣ ክሊፕ ነው። ሙሉን አልሰማነውም። በዛ ብቻ ተመስርተን ድምዳሜ ሰጠናለን። ያ ስህተት ነው። ሙሉን መከታተል ይገባናል። ግን ከወደብ ጋር በተያያዘ አሁን ካለው ሁኔታ አጠቃላይ ከግራ ከቀኝ ከሚባሉት ጋር በተያያዘ ያንተ አቋም ምንድን ነው? ምን ትላለህ? ወይም እንዳልከው የሆነ እንግዲህ ወይ ያገዛዙ ሰዎች ሊሆኑ ይችላሉ። ለነሱ በሚጠቅም መልኩ ቆርጠው አውጥተው አሰራጭተው ሰዎች ደንግጠው በሚዲያ ሁሉ የተቹ ሰዎች አሉ። እና ያው ወደፊት ጥንቃቄ ብናደርግ ጥሩ ነው። እና አንደኛ እውነቱን ለመናገር የኢትዮጵያን ፖለቲካ ለሚከታተል ሰው ያ አይነት አቋም ይዤ ልገኝ እንደማልችል በደንብ ይረዳል። ሕጂ ብሓፈሻ እንታይ እዩ ዝበሃል ዘሎ? እዚ ልደቱ ዝበሃል ኣብ ዝሓለፈ ኣብይ ኣሕመድ ሕቶ ናይ ባሕሪ ከም ኣጀንዳ ብምልዓሉ የጣቅዓሉ እየ ኣነ ብምባል በቲ ኣሳሰይቲ ናይቲ ፕሮፓጋንዳ ናይ ኣብይ ኣሕመድ ብዝሰፍሐ መንገዲ ኣብዚ እውን ኣምፅአ ነይራነ። ስለዚ እዚ ጉዳይ እዚ ካብ ገለ ቆራሪፆም ዘምፅዎ ከም ዝኾነ እዩ ዝነግር ዘሎ። በት ሓንቲ ክነግረኩም ዝደሊ፣ ምናልባት እዚኣ ዘረባ እዚኣ ኣብ ዘይእዋና ኢና ንዛረባ ዘለና፣ ግን ኢሊት ናይ ኢትዮጵያ ኣራት ኪሎ ኣትዩ ኣብ ኤርትራ ዘሎ መርገፂ ክቕይር ወይ እውን ናይ ኤርትራ ኣፍ ደገ ባሕሪ ንምጥማት ክቕይር ብሕጂ ኢና ክንፅበዮ ንኽእል እምበር ቅድሚ ሕጂ ዘጋጥም ኣይኮነን። ብሕጂ ኸ ክንፅበ ንኽእል ዶ? ኣነ ከም ጆርጆ ክሪኦ ከለኹ ኖ፣ ክፅበዮ ንኽእል ኢና። እዚኣ ሕጂ ዘለዋ ቅርፂ ናይ ኢትዮጵያ ክሳብ ዘላ ኣብ ኣራት ኪሎ ኮፍ ዝበለ እሊት ምናልባት ናይ ግዜ ሕቶ ክኸውን ዳ ይኽእል እምበር ጉዳይ ናይ ባሕሪ ናይ ኤርትራ ከም ሕማም ክምለሶ ከም ዝኽእል ምግንዛብ የድሊ። እዚ ስለ ዝኾነ እንታይ ክንገብር ኣለና? ጉዳይ ናይ ኢትዮጵያ ኣይምልከተንን እዩ ኢልካ ኣወንዚፍካ ዘይትኸይድ ዝብል ሰብ ኣሎ። ምስኪናይ፣ ከምኡ ዝከኣል እንተዝኸውን ዳ ክንደይ ጥዑም ነይሩ ህይወት። ንስኻ ከተወንዝፎ ትኽእል ኢኻ፣ ንሳቶም ግን ከወንዝፍዎ ኣይኮኑን። ሓደ መዓልቲ ኣብታ ወንዚፍካያ ዘለኻ መፂኦም ከዓ ሽግር ክፈጥሩልካ እዮም። ታንክስ ጋድካ ከማኻ ዝኣመሰሉ ኣብ ፖለቲካ መራሕቲ ዘየለዉ። ምኽንያቱ ንስኻ ካብ ግርህነትካ፣ ኣብዚኣ እስከ ስምዕዋ ንግረ መንገደይ እውን ከተሓዞ ምስቲ ናይ ትግራይ ከተሓዞ ስለ ዘለኹ፣ እስከ ብክልተ መንገዲ ኣብ ትግራይ ዘሎ ፖለቲካ እሞ ክንሰምዕ። ቅድሚ ነዚኣ ናይዚ ሰብ እዚ ምስምዐይ ሓንቲ ኣብዚ ፕሮፓጋንዳ ብዛዕባ ኤርትራ ትግበር ዘላ ናይ ኣቢ ኣጀንዳ ወይ ከዓ ፕሮፓጋንዲስትስ ኣንፃር ኤርትራ ንኤርትራ ንምስይጣን ኩሉ ዓይነት ምፍብራኽ ናይ ሓሶት፣ ዲስኢንፎርሜሽን፣ ሚስኢንፎርሜሽን፣ ወትኤቨር ማኒፑሌሽን ፉል ፎርስ እዮም ዝሰርሑ ዘለዉ። AFP ዝበሃል ንኤርትራ ዘይፈቱ ሓይሊ ግን I don't know for whatever reason እዚ ዝገብርዎ ዘለዉ ሰራዊት ናይ ሻዕብያ ናይ ኤርትራ ናብ ኢትዮጵያ ገፁ ይኣቱ ኣሎ ዝብል ዘረባ ፌክ ኒውስ ምዃኑ ኤክስፖዝ ክገባ ናቶም ፎልስ ሓበሬታ ሰራዊት ናይ ኤርትራ ካብ ውሽጢ ኢትዮጵያ ክወፅእ ከሎ ዝነበረ ቪድዮ ጠውዮም ኢትዮም ኦሮሚያ ዴይሊ ኒውስ ዝብል ረይዎ እንታይ ይብል ኣሎ? ብቋንቋ ናቶም ገይሩ ሰራዊት ናይ ኤርትራ ናብ ኢትዮጵያ ገፁ ይኣቱ ከም ዘሎ ዝገልፅ ገይሮም ብዙሕ ሰብ ድማ ሼር ዝብሎ፣ ምክንያቱ ደይ መደይ ተባሂሉ ዝግበር ምዃኑ እቲ AFP ዝበሃል ድማ እዚ ፎልስ ኢንፎርሜሽን ከም ዝኾነ ኤክስፖዝ ገይርዎ። ብዙሕ ስራሕ እዩ ዘድልየና ዝፅበየና ዘሎ፣ ግን ደሓን በቲ ሓደ እውን እቲ ሓቂ እንድሕር ሒዝካ እቲ ሓቂ ኩሉ ግዜ እውን ይረዳእካ እዩ። እስከ ኣብዚ ናይ ትግራይ ኢሊት ዝግበር ዘሎ ምሳና ዝተሓሓዝ ድራማ ክንሰምዕ ግዜ ከማን ከይድኒ ኣሎ ኦልሬዲ። ሓንቲ ኣብዚ ነይራትኒ እስከ እዚኣ ስምዕዋ። ነባርሮም ድርዕቶ ህወሓት ዝበሃል ንውቅዓዮ። ናትኩም ወለዶ ኣየድሐንኩም፣ ደቅና ኣየድሐንኩም። ናብዚ ኩሉ ሕቱኽቱኽ ዘእተየና፣ መንነትና ክንምንጠል ዝገበረና፣ ብሄራዊ ሕስረት ዘምፀልና ህወሓት ዝበሃል ድርዕቶ ኣሎ። ንዑ ኢደይ ኢድካ ኢልና ንደርብዮ ስርዓት። ስርዓት ህወሓት ስለ ዝበደለካ ንስርዓት ህወሓት ክትግልብጥ ክትድርቢ ትቃለስ እምበር ትግራውነት ዲኻ ትፈታተኖ? በዚ ዝወለድናዮም ንዓረር ናብ ዝገብር So ኣብ ትግራይ ዘሎ ፖለቲካ ናብ ዝለዓለ ረፅሚ ገፁ ዝኸይድ ዘሎ እዩ። ኦፍኮርስ እቲ ፀረ ህወሓት ዝነበረ እቲ ቀንዲ ርእሲ ናይቲ ተመን ዝነበረ ነቲ ረዳ ከምኡ ድማ ፃድቃን ስለ ዝሃደሙ ኣብ ትግራይ ሓውሲ ርድኣት ኣሎ ክንብል ንኽእል ኢና። እቶም ዝተረፉ ድማ ኣብ ኣዲስ ኣበባ ድዮም ኣብ ገለ ኮይኖም ሰፊሕ ዝኾነ ፕሮፓጋንዳ ኣንፃር እትዮም ኣብ ትግራይ ዘለዉ እዩ ዘሎ። ንቐፅል እቲ ድራማ ንስማዓዮ፣ ድራማ ከዓ ስለ ዘለዎ። ንምንታይ መስለኩም ናይ ምቕታል መንፈስ ኣሎ ኣብ ትግራይ ሕጂ? መብዛሕትኡ ትግራዋይ ኣብ መስተ እዩ ዘሎ። ብኖርማል ዝድቅስ ትግራዋይ ኣይክትረክብን ኢኻ። እቲ ዝበዝሕ ፐርሰንት እዩ ዝብለኩም ብመስተ እዩ ዝድቅስ። ይርብሾ። ዘላቶ ትግራይ የተሓሳስቦ፣ ዓቕሉ የፅበሉ። ቆላሕ እንተበረ ዝተቆረፀ እግሪ፣ ቆላሕ እንተበረ ሻሂ ክትሰቲ ኢልካ ወፂኻ እኮ ሃብኒ፣ ባኒ ሃብኒ፣ ሻሂ ሃብኒ፣ እዛ ሻሂ ከም ሰብ እኮ ኢኻ ትርበሽ። ኣብ ትግራይ እንተዘይሰቲኻስ ኣይትነብርን ኢኻ። በቃ ኣእምሮኻ ትርበሽ ኢኻ። ከምዚ ዝኾነ ነገር ጌርካ ወደ ትሰክር ትደሊ፣ ነብስኻ በቃ ትርስዖ ትዕሽወን ነብስኻ ገለ። ከምኡ እዩ። ክትበልዕ ንወዲ ወረደ ከምዚ ገይሮም መሊሶም ኣለዉ። ኣነ ንወዲ ወረደ ምኽረይ ምስ ህዝቢ ወረደ ኣብ ኣዲስ ኣበባ ዝነበሮ ፃንሒት ዝምልከት እውን ዝተፈላለዩ ሓበሬታት ይወፅኦም ዘሎ። ትግራይ ኣብዚ ሕዚ እዋን መንግስቲ ዘይብላ እቲ ህዝቢ ባዕሉ ስርዓቱ ኣኽቢሩ ዝኸደሉ ኩነታት ከም ዘሎ እዮም ካብ ትግራይ ዝወፁ ዘለዉ ሓበሬታት ዘመላኸቱ። ፕሬዚደንት ግዝያዊ ምምሕዳርን መሓውርን ካብ መቐለ ብሓይሊ ካብ ዝወፁ ሰሙናት ተቖፂሮም ወርሑ ይፅጋዕ እዩ ዘሎ። እተን ካብ ወረርቲ ሓይልታት ነፃ ዝኾና ከባቢታት ዘመሓድር ዝነበረ ስሩዕ ግዝያዊ ምምሕዳር ኣብ ስራሕ የለን እዩ። እቲ ጉባኤ ዘካየደ ዶክተር ደብረፅዮን ገብረሚካኤል ዝመርሖ ጉጅለ ህወሓት ንስልጣን ግዝያዊ ምምሕዳር ብሓይሊ ብሽም ምኽባር ሕጊ ከም ዝተቖጻጸሩ ዝፍለጥ እዩ። ይኹን እምበር እቲ ብማዕኸናት ዜና ዓለም እውን ዕልዋ ተባሂሉ ዝተኣወጀ ስጉምቲ ኣብ ልዕሊ ግዝያዊ ምምሕዳር ምስ መሻርኽቲ እቲ ስምምዕነት ዝኾነ መንግስቲ ፌደራል ዝተረዳድእሉን ዝተቐበሎን። ንኣዲስ ኣበባ ቶስቶስ ናይ ወዲ ወረደ እውን ኣይኮነን ሓላፍነት። ባይዘወይ እንታይ ኢልዎ ይፅውዖ? እንታይ ክገብር ንሱ ከይኸይድ? እቲ ሓላፍነት እኮ፣ እቲ ድርድር እኮ ኣብ መንጎ ህወሓትን ፌደራል መንግስትን እምበር ኣብ መንጎ ወዲ ወረደን ፌደራል መንግስትን ኣይኮነን። ጊደፍ፣ ትኽክል ኣይኮንካን፣ ክትከድ የብልካን። ኣንቱም ፈሪሕኹም ደሓን እንተኸይዱ ከምዚ ኢልዎ ከምዚ ኣይበሎን ገለልን ኣይትፍርሑ። ፈሪሕኻ ናብ ማህፀን ኣዴኻ ተመሊስካ ክትኣቱ ኣይትኽእልን። ኢሉ ከም ምዃኑ፣ ዘጥፍኦ ሓይሊ ከም ምዃኑ ተረዲኡ ኣለዉ ዘለሉ እንታይ ክንሰርሕ ኣለና ንሕና? ኦኬ። ገሊኦም እውን የዋሃት ትማሊ እኮ ንጀኖሳይድ ትግራይ ተቃዊምና፣ ንሻዕብያ ተቃዊምና፣ ንኣብይ ተቃዊምና፣ ኣብ ትግራይ ዝተፈፀመ ኣብ ጎንኹም ኮፍ ኢልና ነርና። ሕዚ እኮ ይጋበዙ ዘለዉ፣ ካብ ኣስመራ ይጋበዙ ዘለዉ ኢሎም እውን ዘጉርዑ ኤርትራውያን እውን ኣለዉ። ብፍላይ ሚድያ ዘለዉ የጉርዑ እዮም ዘለዉ። ንምንታይ የጉርዑ ኣለዉ? ኣይጉርዓናን እኮ ንሕና። ናብ ኣብይ ኣሕመድ ከይዶም ተጋቢዞም ብደንቢ ተዝናንዮም መፂኦም። እታ ንሕና ዝሃነፅናያ ኢትዮጵያ እያ። እታ ንሕና ዝሃነፅናያ ኢትዮጵያ ከይዳ። ኣብይ ጀኖሳይድ ኣይፈፀመን። እና ንሳቶም ድማ መሰሎም እዩ ክኸይድ። ናትና ሽም ክላዕ ተላዒሉ ኢሎም የጉሪዖም። ንሳቶም እኮ ብኣካል ከይዶም እዮም። ብኣካል ከይዶም፣ ብኣካል። ንሕና ግን ሽሞም ተፀዊዑ ተባሂሉ። ኣታ ከመይ ዓይነት ውርደት እዩ እዚ? ኣታ፣ እወ፣ ትምህርቲ የለን ድዩ ብስሩ? ንእሽተይ ምንባብ የለን ድዩ? ዝበሃል ዘይበሃል ኣይፍለን ድዩ? ክፍለ እኮ ኣለዎ እኮ። ዝኾነ እንታይ ይበሃል? መሰል ደቂ ሰባት ዝበሃል ኣሎ። ኣነ እንታይ ገይረ? ንሱ እዚ ጉዳይ ናይ ስታሊን መቸም ነቲ ኣብዚ ናይ ኤርትራ ፖለቲካ ከም ሓደ ዓብዪ ኣጀንዳ ኮይኑ ምእታዉ ብጣዕሚ እዩ ዘገርመኒ። ኣወል ስዒድ ነቲ ጉዳይ ክዛረብ ከሎ ኣጀንዳ ንኻልኦት ንምሃብ እንድዩ፣ ግን ኣጀንዳ ዝፅበ ወይ እውን መዛረቢ ኣርእስቲ ዝደሊ ከዓ ኣክቲቪስት ኣብዚ ናትና ስለ ዘሎ ከዓ ዘሕዝን እዩ። ንኣወል ስዒድ፣ ኣወል ስዒድ ዓዲምዎ ኣስመራ ምስ ከደ ሽዑ ክትዛረበሉ ትኽእል። በዚ ናይዚ ዝፅሕፉን ክምድሩን ዝውዕሉ ዘለዉ ኣድዮም ትቑፀሮም። ሎሚ ክጠቕሶም ዘይደሊ ግን ክጥቀሱ ዝግብኦም ከዓ ብፍላይ እቲ ዝዛረብዎ ዘለዉ ድማ ንዓይ እውን ዘገረመኒ ስለ ዝኾነ ኣብዚ ስምዕዎ። ጎንና ክኾኑ ኮይኖም፣ ምሳና ክሰርሑ ኮይኖም ከዓ ብዋጋ ህይወቶም ተፃዊትና ህዝብና ኢና ክነድሕን። ሓፀር ሓቂ እኮ እየ ዝዘርበካ ዘለኹ ኣነ። እንድሕር ኣብ ጎኒ ህዝቢ ኤርትራ ኮይኖም ክሰርሑ ደልዮም፣ ነብሶም ፀሊኦም፣ ክንሞተልኩም ኢና ኤርትራውያን ኣሕዋተይ፣ እስኹም ኣይትሙት፣ ኣክንዳኹም ክንመውት ኢና ድብሉ እንተኾይኖም፣ ከማይ ድብሉ ዘለዉ ኣብ ጎንና ዝሰርሕ ኣክንዳና ዝመውት ጥራይ። ክዕረቑ እንተኾይኖም ምስቶም ኣሕዋቶም ኢትዮጵያውያን ይተዓረቑ። ንሕና ሕጂ እቲ ሶሻል ሚድያ እንታይን እንታይን እንታይ ገፈጥ መፈጥ ኣምፂልና ከም ዘሎ ኩልና ንፈልጦ እዩ። ለንቀነ በዚ ጉዳይ እዚ ዘይበሃል ዘረባ የለን። ኣነ እቲ ዝገርመኒ ኣብ ነፍሲ ወከፍ ኣጀንዳ ንዝተፈጠረ ኣጀንዳ ኤርትራ ንመመቓቐሊ ዝጥቀመሉ ህዝቢ ስለ ዘለና እዩ። ማለት ናይ ግድን ኢኻ ብገለ መንገዲ ወሲድካ ነዚ ከም ድሌትካ ኣጀንዳ ክሰርሓሉ። እዚ ቀይዲ በተኽ ኣካይዳ ናይ ሚድያ ናትና ድማ ብጣዕሚ እዩ ዘተሓሳስበካ። ሕጂ ሲ ወላ ሓንቲ እኮ ይውዕል ዘይተፈፀመ፣ ወላ ሓንቲ ዝርርብ ዘይተገበረ ክነሱ፣ እቲ ተበፂሑ ዘሎ ንተጋሩ ክትመቱልና ገለመለ። ኣነ ዘስሓቐኒ እንታይ እስከ፣ ተጋሩ ኣሕዋትና እዮም ዝብሉ ዝነበሩ ሕጂ ተገምጢሎም ምስ ኤርትራውያን ተጋሩ ክዕረቑ ምስ ተባህሉ ከጉርዑ ይደልዩ ዘለዉ ካይር ኣለኹ። እንታይ ክትገብር ዳ ትማሊ ኣሕዋት ኢና እናበልካ ትርብሸና ነይርካ? ናይ ብሓጾት ፌክ ሕውነት ከም ዝነበረ በዚ ኢኻ ትፈልጥ። ፖለቲካ ከም ዝኾነ ኣነ ብዙሕ ግዜ ይዛረብ እንደ ነይረ። ኣሕዋት እዮም ተጋሩ፣ ኣሕዋትና እዮም ገለ እናበለ ዝዛረብ ዝነበረ። ኣነ ኣብ ገለ ነጥቢ እንታይ ኢለ ነይረ? ሻዕብያ ምስ ህወሓት እንተተዓሪቑ እዚ ደንበ ተቃውሞስ እንታይ ክኸውን ይብል ነይረ? እንታይ ክብሉ እዮም? ምክንያቱ ኩላ እታ ዝብልዋ ሻዕብያ ኣብ ጽልኢ ናይ ተጋሩ ዝተመስረተ እዩ። ንሻዕብያ ንተጋሩ ክንጸልእ ገይርና። ሕጂ ምስ ተጋሩ ክንዕረቕ ኢና እንተ ኢሉካ ዳ እንታይ ክትገብር ኢኻ? ኣነ ኤክስፕሎዥን እየ ዝጽበ ዘለኹ። ክፍንጀሩ እዮም ገሊኦም። ስለዚ ኣብ ጽልኢ ዝተበገሰ ኣካይዳ እንተነይሩካ ኩሉ ግዜ ጎል ኢኻ ትኣቱ። ኣብ ጽልኢ ናይ ፖለቲካዊ ኢሊት፣ እቲ ፖለቲካዊ ኢሊት ድማ ኣንጻርካ ክዛረብ ከሎ ጥራይ ኢኻ ትጸልኦ። እዚኣ ክትገብሩ ዘለኩም፣ ኣንጻርካ ክዛረብ ከሎ ነታ ዘረባ ናቱ፣ ነቶም ሰባት ከም ፐርሰን ዘይኮነ ነቲ ፖለቲካል ኣይዲዮሎጂ ናቶም ኢኻ ትቃወም። ኣብዚ ናተይ ቻነል ቀጻሊ ሕማቕ ዝዛረቡ ነቲ ስነ ሓሳብ ናቶም እየ ዝቃወም ኣነ። ብዛዕባ ኤርትራ ጽቡቕ ክዛረቡ ከለዉ ወይ እውን ንረብሓና ክዛረቡ ከለዉ ድማ ጽቡቕ ወፂእዎ ብምባል ከዓ ነምፅኦ። ስለዚ ብዙሕ ስራሕ ከም ዘድልየና ዘሎ ንምግንዛብ ዝኣክል እየ ዘርእየኩም ዘሎ። በቲ ናተይ ኣረዳድኣ ስታ ኮይኑ ተሰሚዕኒ ሲ፣ ፖለቲካ እዩ፣ ነባሪ ጸላኢ የለን፣ ነባሪ ረብሓ ጥራሕ እዩ ዘሎ ኢና ንብል ኩሉ ግዜ ንደጋግሞ ነገር እዩ። እዚ ከዓ ቅቡል እዩ። ሕጂ እውን ድገበርካ ጌርካ እታ ነባሪት ረብሓ ደኣ ናይ ረብሓ ናይ ኤርትራ ደኣ እምበር ይተዓቀብ። ጽባሕ እንታይ ይፍለጥ፣ ናይ ሎሚ ንዛረብ ኣለና፣ ናይ ጽባሕ፣ ናይ ድሕሪ ጽባሕ፣ ናይ ንዓመታ ከዓ እታ ድወለደት ትወልድ እያ ማለት እዩ። ግን ኩላ ግዜ እታ ደይትቕየር ነባሪ ረብሓ። ሕጂ ነባሪ ረብሓ ኸ ብምንታይ ኢና ንዕቅኖ ተልና ሲ ሃገራዊ ረብሓ፣ ሃገራዊ ረብሓ እዩ። ኤርትራ ናሽናል ኢንትረስት እዩ ማለት እዩ። ሕጂ ኣብዚኣ ብዙሕ ላዕልን ታሕትን ክህልዎ ክእል እዩ። ሕጂ በቲ ንፈልጦ ብደገ ንሕና ንፈልጦ ኣሎ። እቲ ኣብ ቅድሚት ዘሎ፣ ኣብ መሪሕነት ዘሎ፣ ኣብ ስልጣን ዘሎ ከዓ እሱ ዝፈልጦ ወይ ምስጢራዊት ነገራት ኣሎ፣ ብዙሕ ፋክትስ ኣሎ ማለት እዩ። ሕጂ ማዕረ ፍልጠት ሃሊና ብዛዕባ ረብሓ ማዕረ ክንዛረብ ኣይንኽእልን ኢና ማለት እዩ። ከም ኣብነት ንምምፃእ ማለት እዩ፣ ሓደ ፓይለት ኣብ ሓንቲ ኣውሮፕላን ዝውራ ተሎ ሲ ንምሸቱ ሲ ኣብታ ፕሌን ብሓንሳእ ኣለና፣ ብሓንሳእ እውን ረብሓ ኣለና፣ ነፊርና ኣብ ሰላም ክንዓልብ፣ ኣብ ሰዓትና ክንበፅሕ ኩሉ። ግን እቲ ፓይለት ይቕድሚት ዘሎ። ስለዚ ኣብታ ረብሓ ናይታ ሰላም ጌርካ ናብታ ትበፅሕ መብፅሒ ወይ ክንኣምኖ ኢና ወይ ኣይክንኣምኖን ኢና ማለት እዩ። ንጥፍኣትና ተተኮይኑ ዝበለ ተበለና ክንሰምዖን ኢና። ሕጂ እንታይ ድብል ዘለኹ ንምሸቱ ሲ እያ ሃገራዊ ረብሓ ኣሎ፣ ህዝቢ ኣለና፣ ውድብ ኣሎ፣ ሰራዊት ኣሎ፣ መሪሕነት ኣሎ። ሕጂ እታ ባር ናይ ሓባር መረዳእታ ይሃልወና ካብ መሪሕነትና ክሳብ ህዝብና ክትብል ኣለካ ማለት እዩ። ሕጂ ንምሸቱ ኣነ ብናተይ መረዳእታ እዛ ኩነታት በዚ ናይ መፂ ዘሎ ወርሒ፣ 2 ወርሒ፣ 5 ዓመት ዋላ እዚ ናይ ትግራይ ውግእ ዘይኮነስ ብ25 ዓመት ካብ 98 ኣትሒዝና ጥራሕ ምሕሳብ ኩነታት ከመይ ኣላ? ካብ 98 ክሳብ ሕጂ፣ ካብ 98 ዝመፀ ክሳብ ሕጂ ነዚ ህዝብና ንመንእሰይና ኣገይን ናይ ኩሎም ኤርትራውያን ርእይቶታት ክንሰምዕ ደስ ስለ ዝብለኒ እዩ። ኣብዚ ኸዓ ንስማዕ እስከ። ንሕና ትግራይ ትስዕር ንብል ነርና፣ ንህዝቢ ትግራይ ክንሕግዝ፣ ሕጂ ሻዕብያ ምስ ህወሓት ተዓሪቑ። መን ኢኻ ንስኻ ትኣቱ ስደተኛ ኮንካ? ንሱ እኮ ኤርትራዊ ኮይኑ እኮ እዩ ክኣቱ እንድሕር ከምኡ ኮይኑ። ኤርትራዊ ኮይኑ ምስ ሓደ ትግራዋይ ሰላም ክበሃሃል፣ እዚ ናይ መትከል ጉዳይ እዩ፣ ናይ ፖለቲካ ጉዳይ እዩ። ኣወል ስዒድ ተዛሪቡ ኢልካ ካብ ክትሕቆን ትቕኒ ክኸውን ከማን ኣለዎ። እዚ ንስታሊን ድዩ ገለ ዝበሃል ዓዲምዎ ዘሎ ኣወል ስዒድ ክኸይድ ኣለዎ። ከመይ ጌርና ነንጨብጭበሉ ክትርኢ። ከምኡ እዩ፣ ሰላም ከምኡ እዩ። ዝብተኽ በቲኽካ ዝግደፍ ገዲፍካ እዩ። ሎሚ ነዛ ጉዳይ እዚኣ ከተድሕን ትስበር፣ ጽባሕ ከኣ ነታ ጉዳይ እቲኣ ክትከስብ ትስበር። እንታይ ኢልና ንዛረብ ክንፈልጥ ኣለና። ኢትዮጵያ ኣይፈልጥን እየ ከምዚ ክገብር እየ ንዝብል ዘሎ ሓይሊ እንድሕር ደኣ ስጉምቲ ትወስደሉ ኣለኻ ኮንካ፣ ማዕረ ማዕረ ስጉምትታትካ መደረኻ ከ እንታይ እዩ፣ ፖለቲካዊ መልእኽትኻ ከ እንታይ እዩ፣ ቃላትካ ከ እንታይ እዩ ክትፈልጥ ኣለካ። እዚ እቶም ኣብ ፖለቲካዊ ዓለም ዘለዉ ጥራሕ እዮም ዝፈልጥዎ። ስልካ ታራ ሰብ እንታይ ዝብል፣ ከምዚኣ ንብል ኔርና፣ ከምዚኣ ንብል ኔርና፣ ከምዚኣ ንብል ኔርና ኢሉ እዩ ዝወስዳ። ታራ ሰብ ኣሰር ናይ ፖለቲካ ዘይብሉ ተኮይኑ ሰብ ማለት እዩ። ነተን ቃላት ንብል ኔርና ኢሉ እዩ ዝወስደን። ኣብ ፖለቲካ ዓለም ዘሎ ሰብ ግን ንብል ኔርና ኣይኮነን፣ ኣበየናይ መድረኽ እንታይ ኢልካ ትዛረብ ስለ ዝፍለጥ ነቲ መድረኽ ዝመስል ኢኻ ትዛረብ። ኣብ ተስካርሲ እንቋዕ ሓጎሰኩም ኣይበሃልን እዩ። ኣብ መርዓ ከዓ ጽንዓት ይሃብኩም ኣይበሃልን እዩ። ኣበየናይ እንታይ ኢልካ ትዛረብ ዝበሃል ኣሎ። ሕጂ እቲ ጸገም ኣብዚ ደገ ግን ኩሉ እቲ ሜድያ ተሳቲፉ ኩሉ ፖለቲከኛ ስለ ዝብል ነተን ቃላት ቆሚሉ ከምዚ ኢልና፣ ከምዚ ኢልናስ ሕጂ ከዓ ከምዚ ክንብል፣ ትማሊ እንታይ ኮንካ ዲኹም ኢልካ? ማይ ዘንም ተልዩ ጽላል ትገብር፣ ጸሓይ እንተልዩ ጽላል ኣየድልየካን እዩ። ትማሊ ጽላል ሒዘ ወፅየስ ሎሚ ብዘይ ጽላል ከመይ ገይረ ትብል ኣለኻ ተኾንካ ዝኾነ ጸገም ኣለካ። ኪኖ እቲ ታራ ሰብ ዝበሃል መግለጺ ሲ ኪኖ ዋላ እውን ናይ ኣእምሮ ጸገም ኣለካ ማለት እዩ። ገድሊ ኣለኒ ኣነ ከንጥዖ ኣኻውሕ፣ ሕድርቶም ሰብ ስረ ከይምህምን ከይልሕልሕ፣ ዝገርዘመ እንተሎ በሲሉ ክፈልሕ፣ ዝጎደመ እንተሎ ከስተውዕል ክበልሕ፣ ድሕረት ድንቁርና ናብ ጉድጓድ ክሰጥሕ፣ በርቂ ሓቂ ገይረ ስሪኣን ክጠብሕ፣ ክጋደል እየ ኣነ በሪቑ ክጸብሕ፣ ዋላ ምስ ጸብሐ ቀዲመ ክጸንሕ፣ ቃልሰይ ቀጻሊዩ የብሉን ዘጻንሕ። ገድሊ ኣለኒ ኣነ። ገድሊ ኣለኒ ኣነ ረጋቢት ሃገረይ ሃገረን ከብላ፣ ዛግራ ደቂ ዛግራ ብኣይ ከይምስላ፣ ጸጋታት እዛ መሬት ክዕቀብ ክሕሎ፣ ንመሬታን ባሕራን ዓጽመይ ክኽልሎ፣ ደመይ ከፍስሰላ ከብስለላ መቑሎ፣ ጓህሪ ኣሎ ኣብዚ ውሽጠይ ማንም ዘይጸሮ። ገድለይ እውን ንሱ እዩ ክኸውን ዝደልዮ፣ ጓህረይ ከይቕህም ክስረት ከም ርስቲ፣ ናህረይ ከይዝልሕጥ ወነይ ከየስብር ክጠንን ንውሽጢ። ገድለይ ገድሊ ኒሕ እዩ፣ ገድለይ ዘይመዋቲ። እዚ ግጥምታት ናይ ኣወል ስዒድ ትናፍቕዎ ዶ? ኣነ ካብቲ ግዜኡ ኣይሰማዕክዎን፣ ግን ሕጂ ክሰምዖ ከለኹ ሲ ናይ ብሓቂ ደርፊ ኮይኑ ዝስምዓካ። ኣወል ስዒድ፣ I really hope ኣብቲ ናትካ ስራሓት ሓደ ሓደ ግዜ ድማ ከምዚ ዓይነት ግጥምታት ናይ ብሓቂ ግርማ ኣለዎ፣ ትርጉም ኣለዎ፣ ዕምቆት ኣለዎ። ነዚ እውን ከይትገድፎ ተስፋ ንገብር። By the way፣ ክንደይ ካባና ሓሲብና ንኸውን ኣወል ስዒድ ሲ ብዛዕባ ህወሓት ወይ እውን እዚ ናይ ትግራይ ኤሊት ክንዱ ሕማቕ ተዛረበ ወይ እውን ዝዘለፎምን ዘዳኸሞምን ኣይነበረን። ኣብቲ ግዜ ትግራይ ትዕወት ረስኒ ዝነበረሉ ንሱ ከማን ተመሊሱ ምሳቶም ክሰርሕ እየ ይብል ኣሎ። እዚ again think through። ግን ሓንቲ ብዚኣ ሰማዕክዋ ቅሬታ ዘላትኒ ድማ ዕዎ እንተኾይኑ ኣነ ንብዙሓት ተጋሩ ክፅውዕ ኣብ ቀረባ ግዜ ከዓ ኣነ መቐለ ከይደ፣ መቐለ ከይደ ኣብ ቀረባ ግዜ። መቐለ ንመን ርሕቆ መን ኣቕርቦ? ከይደ ኣነ ኣብ ቀረባ ግዜ መቐለ ከይደ። This is politics። ምስ ተጋሩ ዝነበረና ፅልኢ ክንውለድ ከለና ኣይኮነን ተፈጢሩ፣ መድረኽ እዩ ፈጢርዎ። እዚ መድረኽ እዚ ከዓ ተቐይሩ ኣብ ረብሓና ንቐይሮ። ክንከስሮ ይንደልና፣ ንሳቶም ከዓ ክኸስርዎ ይብሎምን። ኩሉ እቲ ሃገራዊ ሚድያ ኣነ ተን ዕብይ ዕብይ ዝበለ ብዙሓት ኣለዉ፣ ብዙሕ ደይፈልጦም፣ ሶሪ፣ ዳርጋ 200 ገለን ሚድያታት እዩ። ግን ካብኡ ናብኡ እተን ዕብይ ዕብይ ድብላ ብናተይ ግን ካብኡ ድዓቢ ክህሉ ክእል እዩ። ኣብ ማሕበራዊ ህይወት ተሳትፎ ድገብሩ። እዚኣ ናይ ወዲ ፃባ መልእኽቲ ከምዚኣ ኢላ ከላ እያ ኣብ ሶሻል ሚድያ ረኺበያ። ኣብዚኣ እኳ ቁሩብ፣ with all respect ምስ ናይ ወዲ ጣባ፣ it's a little bit too early። ናብ ንሱ ብግሉ ናብ ትግራይ ክኸይድ ንመቐለ ክኸይድ he is welcome፣ as long as the political situation ዘፍቅደሉ ዝኾነ ንክኸይድ ፀገም የብሉን። ግን again ምስ ስታሊን ብሓባር ክንሰርሕ ኢና ዳ ተባሂሉ እምበር ምስ ትግራይ ዘሎ ፖለቲካ ምስ ህወሓት ዘሎ ምስቲ ሓሸውያዊ ዘሎስ ቶታሊ ከም ዝተፈትሐ ጌርና እውን ምዝራብ ዝቐልጠፈ ኮይኑ ይስምዓና። ናተይ ርእይቶ እዩ። እቲ ፖለቲካዊ ኤሊት ኣብ ኤርትራ ዘሎ ኣብኡ እንታይ ተበፂሖም ኣለዉ ዝረኣናዮ ሓበሬታ የለን። ብሓባር ሰሪሕካ ነቲ ዝዓበየ ፀላኢ ንምእላይ ፅቡቕ ዶ? Yes, absolutely, I agree። ግን it might be a little bit too early ድማ ክሳብ ክንዱ ናብኡ ገፅካ ነቲ ህዝቢ ድማ ኣብ ሓፂር ግዜ ድማ step by step ክኽየድ እንተዝኽእል ፎርማሊቲስ እውን እንተዝግበረሉ ፅቡቕ ነይሩ። ኣነ ኮይኑ ዝስምዓኒ ናተይ ርእይቶ እየ ዝብል ዘለኹ። ወዲ ጣባ ፐርፌክትሊ ናቱ ርእይቶ ዘለዎን ርእይትኡ ኣፀቢቑ ክገልፅ ዝኽእልን ክምጉት ዝኽእልን ሰብ ምዃኑ ይፈልጥ እየ። ስለዚ በቲ ኮይኑ በቲ maybe step by step ኣይንቐልጥፎ። እቲ ህዝቢ እውን ካብ ኤርትራ እውን እኮ ሓደ ወግዓዊ መልሲ ዝመፀ የለን። ምናልባት ኣወል ኢሉ ኣሎ፣ ኣወል ስቕ ኢሉ ካብ ነብሱ ካብ ርእሱ ክብል ዝኽእል ኣይኮነን፣ ካብ ውሽጢ ኤርትራ ስለ ዝብል ዘሎ። To some extent ፖለቲካዊ ፖሊሲ እውን ክኸውን ይኽእል እዩ። ግን again እታ ናይ ወዲ ጣባ ግን ቁሩብ ዝተሃወኸት ኮይና ተሰሚዓትኒ። ንሱ ብውልቁ የስ፣ ግን ነቲ ህዝቢ ክሳብ ክንዱ ኣብ ከምዚ ሕጂ ዘሎ ኩነታት ናብን ናብትን፣ ምክንያቱ እንታይ ክፈጥር ይኽእል እዚ እቲ ስደት ኣብ ኤርትራ ዘሎ እውን ከምዚ ኩሉ ሰላም ኮይኑ ኢሉ እቲ ሰብ ኣብ ዘየድሊ ቦታ ምስዚ ሕጂ ዘሎ ኣብ ትግራይ ዘሎ ፀገማትን ገለመለን ሽፍትነትን ሕጊ ኣልቦነትን ካልእ ግዳያት እውን ክፈጥር ስለ ዝኽእል ካብ ዝብል ርእይቶ እዩ ዘለኒ። ግን ምስ ወዲ ጣባ I hope ኣብ ካልእ ግዜ ተራኺብና ብዝያዳ ንዘራረበሉ ንኸውን። ናይ ሎሚ ኣርእስቲ ኣብዚ ክውድእ እየ። ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ናትኩም ርእይቶ ኣይተቋርፁ እናበልኩ ምስዚኣ ፅብቕቲ ቪድዮ እንተፈሊጥኩማ ሽማ ፀሓፉለይ ኣብ ታሕቲ እታ ትስዕስዕ ዘላ መን ምዃና።